ዶክተር መንግስተኣብ፣ መላእ ኣሎ ባ፣ ጎ ኣሄድ። እወ፣ እወ፣ ሕራይ። ኣነ ሕጽር ኣሕጽር ኣቢለ ይዛረብ፣ ምኽንያቱ ተስፋማርያም ኩሉ ስለ ዝወደኦ ሲ፣ ግን ምስክር፣ እምስክር። ኣነ ኣብ ኣስመራ ዩኒቨርሲቲ ምሂረ ኣለኹ። ኣብ ካልእ ቦታታት እውን ምሂረ ኣለኹ። ከም ትፈልጦ ናዝ ዋላ ተወልደ፣ ደቡብ ኣፍሪካ፣ ዊትዋተርስራንድ፣ ቁጽሪ 2፣ ቨሪ ሃይ ራንኪንግ፣ ዋተርሉ፣ ቁጽሪ 1 ኣብ ካናዳ። ስጋብ ሕጂ ምስክር፣ ብዘይ ባያስነስ፣ ልክዕ ከም ሓደ ዝተምሃረ ሰብ፣ ኦብጀክቲቭ ከምስክር፣ ከም ናይ ኣስመራ ዩኒቨርሲቲ ተምሃሮ ኣጋጢሙኒ ኣይፈልጥ። ንፉዓት፣ በታ ዝንእሽተይ ነገር ኣሳሊጦም ነውታ ኩሎም ረኣዮም ኣብ ኩሉ ዓለማት ተዘርጊሖም ዘለዉ፣ ብ1995 መጨረሻ ዝኸድኩሉ ዝመሃርክዎም ኣርባዕተ ሰብ ዝፈልጥ ኣብዚ ፕሮፌሰራት፣ ሙሉኣት ፕሮፌሰራት ካብ ኣስመራ ዩኒቨርሲቲ 1995። ስለዚ ብሓጺሩ ኮንክሉዥን እንታይ ክብል ዝደሊ፣ ኣነ ኣብ ብዙሕ ቦታታት 10 ዩኒቨርሲታት ስለ ዝረኣኹ፣ ብዘይ ቃል ዓለም፣ ከም ናይ ኣስመራ ዩኒቨርሲቲ፣ ከም በዓል ተወልደ ስእለ፣ ከም በዓል ተስፋማርያም መሓሪ፣ ከም በዓል ሙሴ፣ ተወዳዳሪ የብሎምን። ናብ ኢትዮጵያ ተሰጊርና ከዓ፣ it's not only ሓደ ወይ ክልተ፣ ኣርባዕተ ሓሙሽተ ኣብ ሃይስት ፖዚሽን ዘለዉ ናይ ኣስመራ ዩኒቨርሲቲ ግራጅዌትስ ኣለዉ። ቁጽሪ የብሎምን። እዚ እንታይ የረዳእካ? ብቕዓት ናይቶም ዴዲኬትድ ዝኾኑ እሞ በታ ንእሽተይ ዘላቶም ኣብቲ ዝነበረ ህሞት ስጋብ 1995 ኣነ ስጋብ ዝኸድኩሉ ዝተምሃሩ ተምሃሮ እዮም። ወላ ሓደ፣ ወላ ሓደ፣ 99% ካብኦም ሳክሰስፉል እዮም። እዚ ምስክር ዘድልዮ ኣይኮነን፣ ብዓይንና ንርእዮ ነገር ስለ ዝኾነ ብዙሕ ክዛረብ ኣይደልን፣ ምኽንያቱ ተስፋማርያም ኦልሬዲ ወዲእዎ እዩ። ካልኣይ ሓንቲ ክብላ ዝደሊ መጨረሻ፣ እቶም መምሃራን ብቕዓት የብልኩምን ተባሂሎም ብሕማቕ ሌተር፣ ኣንፎርቹኔትሊ፣ ኣንፕሮፌሽናል ብዝኾነ መንገዲ ዝተሰርጉ ብጾትና እዮም። ስለዞም ንሕጂ ተስፋማርያም ዝጠቕሶም ዝነበረ ካብ 1982 ኣትሊስት ኣነ ካብ ዝፈልጦ ጀሚሮም ዝሃነጽዎም፣ ዝመሃርዎም፣ በታ ንእሽተይ ዓቕምና፣ ዋላ ኣነ ሓዊስካ ማለት እዩ፣ ዝጸዓርናሎም ባዕላቶም እቶም ተምሃሮ ከዓ ብዝሓየለ ኣብ ደረጃ ምስጋና ይግብኦ ኣስመራ ዩኒቨርሲቲ ኣይኮን ናይ ኤሪትራ እዩ። ከምቲ ተስፋማርያም ዝበሎ ኣይኮን። ንበዓል ተስፋማርያም፣ ንበዓል ተወልደ፣ ንበዓል እዚ፣ ንበዓል እዚ እንደልካ ክቁጸሩ ዘፍረየልና ዩኒቨርሲቲ እሞ፣ ሓወልቲ ኣብ ልበይ ንዓይ ከም መምህር መጠን ነዊሕ ግዜ ስለ ዝሰራሕኩ ኣብ ልበይ ሓወልቲ ተኺሉ ዝነብር። ትፈልጥ ኢኻ፣ ናይ ካናዳ እያ ነይረ፣ ዩኒቨርሲቲ ኦፍ ዋተርሉ፣ which is number one in Canada። ምሂረ ነቶም ናይ ኢንጂነሪንግ፣ which is top ዝነበሩ፣ ኣይወዳደሩን እዮም ምስ ናይ ኣስመራ ዩኒቨርሲቲ። ወዲአ ኣለኹ፣ የቐንየለይ። ኦኬ፣ ቴንክ ዩ። ክቡራን ሰማዕትና፣ እቲ ናታትኩም ሰፊሕ ዘረባ ሓደ ሕቶ ካብቲ ሓደ ሕቶ ተመሊሱ ዝልዕል እዩ። ዶክተር ተስፋማርያም ብዝርዝር እቲ ናይ ምድናቕን ምፍራስን ናይቲ ዩኒቨርሲቲ ኤርትራ ብኸመይ ከም ዝሃነጽኩሞ ብዝርዝር ከቕርቦ ክእል ኢልካ ኣለኻ። ምናልባት ግዜ ተረኺቡ እንተዘየሎ ኣብቲ ካልኣይ ግዜ ክንመጾ ኢና። ምስክርነት ኮንኩም ከኣ ነቲ ብቕዓትን ዘይብቕዓትን ዝብል ነቶም ቮለንቲር ዝመጹ መምሃራን ኣብ ዩኒቨርሲቲ ዝነበሩ ብቕዓቶም መስኪሙልና ኣለኹም ኩልኹም። ተወልደ ስእላይ እውን ከም ተምሃራይ መጠን ነቲ ብቕዓቶም መስኪሩሎም እዩ። ክቡራን ሰማዕትና፣ ን2 ደቂቕ ዕድል ሃቡኒ ክወጽእ እየ፣ ብድሕሪኡ ኣብ ሕቶን ርእይቶን ክንኣቱ ኢና። 88.1 ድምፂ ኤርትራ፣ ኣብ ላይን እትየካ ዘለኹ መን ክብል? ኣነ ዘካርያስ እየ። ሰላም ዘካርያስ። ከመይ ከ፣ ደሓን ዶ? ደሓን። ጽቡቕ፣ ጽቡቕ ዘረባ ክሰምዕ ጸኒሕና፣ ብጣዕሚ ዘገርም እዩ። ብዙሕ ሰብ ክፈልጦ ዘለዎ ነገራት ግን ዘይተፈልጠ ጽቡቕ ሓበሬታ እዩ። ብዝኾነ ኣነ እንታይ እየ ክብል ደልየ፣ መጀመርያ ንዶክተር መንግስተኣብ ሰላም ክብሎ ደሊ። ዶክተር መንግስተኣብ፣ ትዝክረኒ እንተኾንካ፣ ከመይ ኣለኻ? ሰላም፣ ሰላም። እዎ፣ ሰምዓካ ኣለኹ። ዝክረኒ ኣለኻ? ኣነ ዘካርያስ እየ። ኦኬ። ያ። ዶክተር ዘካርያስ ቦስተን ዲኻ? ኖ፣ ካናዳ። ኦኬ፣ ኦኬ። ጽቡቕ፣ ጽቡቕ። ያ። ብዝኾነ ግን ኣበይ ንምምጻእ መስለካ፣ ኣነ እቲ ኣብቲ ቦታ፣ ኣብቲ ትብሎ ዘለኹም ዩኒቨርሲቲ ኣብ ናይ ኣስመራ ኣይነበርኩን፣ ብዛዕባኡ ብዙሕ ሓበሬታ የብለይን፣ ግን ብዝያዳ እቲ ዘለና ሓበሬታ ብዶክተር መንግስተኣብ እየ ረኺበዮ። ምኽንያቱ ኣብ ዋተርሉ ዩኒቨርሲቲ እናመሃረ ከሎ፣ ክዝክረካ እንተ ደኣ ኮይኑ ዶክተር መንግስተኣብ፣ ናይ ማሕበረሰብ ፒክኒክ ጌርና ኣብኡ ዓዲመካ፣ ኢን ፐርፐስ ከማን ዓዲመካ። ምኽንያቱ ክትመጸና ኣለካ፣ ናትካ ምምጻእ ርዝነት ስለ ዘለዎ ኣብዚ ማሕበረሰብና ክትመጸና ኣለካ ኢለካ። ዕድመና ኣኽቢርካ እውን መጺኻ ምሳና ውዒልካ ኣብቲ ፒክኒክ። ሓደ ካብ ዘገረመኒ ከዓ ብዙሓት ተምሃሮኻ ረኺብካ፣ ካብኡ ተምሃሮ ንስኻ ትምህሮም ዝነበርካ ረኺብካ ብዙሕ ኣዕሊልና። ኣብቲ ግዜ እቲ ልክዕ እዛ ትብላ ዘለኻ ዘረባ ደጊምካለይ፣ ነጊርካኒ። ንምንታይ ዩኒቨርሲቲ ኣስመራ ኣብ ከምዚ ወዲቑ፣ ንምንታይ ሽዑ ከም ውዕዉዕ ኣርእስቲ ነይሩ፣ ንምንታይ እዞም ሰባት እዚኣቶም ሲ ኣይብቑዓትን ኢሎም ተሰጒጎም? እሞ ብቕዓቶም ከዓ ብዓለም ተመስኪሩ፣ ኩሎም ከዓኒ ኣብተን ዝተፈልጣ ዩኒቨርሲቲ ከዓኒ ፋሕ ኢሎም ይምህሩ ኣለዉ። ገለ ኢለ ከም ሕቶ ሓቲተካ፣ እቲኣ ትብላ ዘለኻ መሊሽካለይ። ብዝያዳ ግን እዚ ሓበሬታ እዚ ካልኣይ ግዜ ኣምጺእካ ኣብዚ ምቕራብካ ብጣዕሚ የመስግነካ። እቲ ሓቂ ኩሉ ይወጽእ ኣሎ ማለት እዩ። ናይ ብሓቂ ዶክተር መንግስተኣብ ከዓኒ ቬሪ ሃምብል። ኣነ ብጣዕሚ ንዓኻ ምፍላጠይ፣ ምሳኻ ምፍላጠይ ብጣዕሚ እየ ዝሕጎስ፣ ብጣዕሚ ከዓ እየ ዝኮርዕ። እቶም ምሁራትና ከምዚ ጌርኩም ነቲ ህዝቢ እንተፍሊጥኩሞ ብጣዕሚ ጽቡቕ እዩ። እንታይ እዚ ሕጂ ክንርዳእ ክኢልና ዘለና፣ ብመሰረቱ ነቲ ዩኒቨርሲቲ ንምቕታል ዝተኸደ ካብ መጀመሪኡ ዝተጸጀአ ጉዳይ እዩ። ስርሑ ከዓ ወዲኡ ማለት እዩ። ተዓጽዩ ዩኒቨርሲቲ እዩ። ንዕኹም ኢለ ደዊለ። Thank you. And thank you very much, guys. Thank you, Zacharias. Thank you, thank you, thank you. 88.1 CKDU Voice of Eritrea. Still, we're gonna have in between accepting calls from our listeners. All right. ኣብ ላይ ኣብ መስመር ዘለኻ መን ክብል? ሞጎስ እየ። ዶክተር ሞጎስ፣ ኦኬ፣ go ahead. ክቕጽል? እወ። Thank you, thank you ናዝ። መጀመርያ ነዚ ከምዚ ዓይነት ጌርካ ማለት ከምዚኦም ዓበይቲ ምሁራት ኣምጺኻ ነቲ ህዝቢ እቲ ሓቂ ምዕጣቕ ኣዝዩ ኣገዳሲ እዩ። ምስጋና ይግባኣካ። ነቶም ተቐሪቦም ዘቕርቡ ዘለዉ ተወልዲኖ፣ ፕሮፌሰር መንግስተኣብ፣ ዶክተር ተስፋማርያም ከዓ ናይ ብሓቂ ካብ ልቢ የመስግነኩም። ኣነ ኣብዚ ኣብ ቁሩብ ክመልእ እየ፣ ምክንያቱ እዛ ዶክተር ተስፋማርያም ገልጻ፣ ንዶክተር ተስፋማርያም ብመንገዲ ምናልባት ዝዝክሮ ዝኸውን ተስፋይ ሓጎስ ዝበሃል ናብዚ ክበጽሕ ዘዕበየኒ፣ ብዓይኒ ኣካዳሚክ እየ ዝዛረብ ዘለኹ። ቀጽል። እፈልጦ። እንደገና ኣብ ኣስመራ ዩኒቨርሲቲ ልክዕ እዛ ክብላ ዝጸንሐ ድማ፣ ኣነ ልክዕ ካብ ኣዲስ ኣበባ ክትዕጾ ከላ ተመሊሰ ናይ ምሸት ካብቶም ተጠቀምቲ እየ ማለት እዩ። ስለዚ እቲ ብቕዓቶም ነዚኣ። ድሕሪኡ ግን እንታይ እዩ፣ ልክዕ ካብቶም ንምስጓግ ከዓ እቲ ናትና ዲፓርትመንት ካብቶም ግዳይ ዝኾንና ኢና። እቶም ዶክተር ተስፋይ ሃይለ፣ ኣቦይ ቀኘዝማች ዝሰኣናሉ ዲፓርትመንት እዩ ነይሩ እቲ ኣካውንቲንግ። ድሓር ቀፂሉ ከዓ ዶክተር ተስፋይ የሱስ እውን። ስለዚ እዚአን እተን እታ ሓንቲ ከዓ ልክዕ ዶክተር ተስፋማርያም ሳይድ ገብራ፣ እተን ሰለስተ ልክዕ ከምቲ ኤርትራ ትገጥማ ዘሎ እታ ኣስመራ ዩኒቨርሲቲ ኣብ ሰለስተ ጸላም ግዜ ከም ዝሓለፈት ከዓ ኢኻ ትሪኦ። ሕጂ እታ ቀዳመይቲ እታ ናይ ኣስመራ ዩኒቨርሲቲ ምዕጻው ብምግዓ፣ ቀጺላ ዝመጸት ከዓ እታ ጸላም ናይታ ኣስመራ ዩኒቨርሲቲ ምስ እታ ሳልሰይቲ ከዓ እዛ ብዓንዳ ርእሳ ምዕጻው እያ። ስለዚ ድሓር ትመጾ ትኸውን እቲ ናይ ደቡብ ኣፍሪካ ፍርያት ናይ ኣስመራ ዩኒቨርሲቲ ዝኸድና 600 ተምሃሮ ሲ እሱ ክንመጾ ኢና ደሓን። 80 ካብ ሚእቲ ኣብ ዲስቲንክሽን ከም ዝነበርና ከዓ እዩ። ኣብ ዝኾነ ግን እዚአን ኮንትሪቢዩት ክገብር ናይ ብሓቂ ኣገዳሲ። ደሓር ይከታተል ኣለኹ። ናይ ብሓቂ ባህ ዝብል ፕረዘንቴሽን። Thank you. Thank you. ገለ ክትምልእሉ ትደልዩ፣ መልሲ ክትህብዎ ትደልዩ ዶክተር ሞገስ ኣሎ፣ ካብ ሰለስቲኹም ሓደ ኢኹም። ሰላም ጥራይ ክብሎ ንዶክተር ሞገስ ዓርከይ። Thank you. ከም ዝበልካዮ ኣብቲ ናይ ሳውት ኣፍሪካ ጉዳይ ንመጽእ ንኸውን። ሕራይ። ኣብ መንጎ ምናልባት ቴሌፎን ተደኣ ደዊሎም ከነቋርጽ ኢና፣ ግን ብዘይ ዕረፍቲ ድውሉ ኣለዉ። ኣብ ላይን ዘለኻ መን ክብል? ዮሴፍ እየ ካብ ዮሴፍ? እዋ። ዮሴፍ ኣልዓዛር? ኖ፣ ኖ፣ ዮሴፍ ካብ ኣሜሪካ ድውል ዘለኹ። መርሓባ፣ መርሓባ ዮሴፍ። ከመይ ኣለኻ? ጽቡቕ፣ ከመይ ኣለኻ? ጽቡቕ፣ ጽቡቕ። ድምጽኻ ቁሩብ ትሑት ኣሎ። ኦኬ፣ ሕጂ ኸ? እስከ ፈትን እሞ ደሓን። ኦኬ። ያ፣ እከታተሎ ኣለኹ እዚ ጽቡቕ ፕሮግራም። ዶክተር ተስፋማርያም ቅድሚ ሕጂ እውን ኣቃሰና ሰሚዐ ኣለኹ ምስ ዶክተር ጨፈና። ሓንቲ ሕቶ ዘላትኒ። ኣይስምዓን እዚኣ። እወ፣ ድምፅኻ ትሑት ኣሎ እሞ ዋላ እንታይ ሽሙ ክገብሮ እንተዘይኮነ። ሕጂ ኸ? ሕጂ ኸስ ሳልሳይ ክሳይ ኮይኑ። ሕራይ ተዛረብ እሞ ደሓን ቀስ ኢልካ ኣነ ሳማራይዝ ገይረ። ኦኬ። ኣነሲ እንታይ ሕቶ ነይሩኒሲ፣ እዞም ብቕዓት የብሎም ኢሎም ተሰወጉ፣ ኣነ ኣብኡ ጥርጥር የብለይን ብቕዓት ከም ዝነበሮም። ሕጂ ካብኣቶም ንዶክተር ሰመር ሃብተጽዮን እፈልጥ እየ፣ ናይ ፊዚክስ መምህር፣ መማህርተይ እዩ፣ ፈልጦ እየ፣ ካብ ጸቢቐ ንፉዕ፣ ካብቶም ኣለዉ ዝበሃሉ ተምሃሮ ኣብ ኣዲስ ኣበባ ዝነበረ እዩ። ኣብ ኣዲስ ኣበባ ዩኒቨርሲቲ መሂሩ እዩ፣ ዲፓርትመንት ሄድ እውን ነይሩ እዩ። ኣብኡ ጥርጥር የለን፣ እዚ ብቑዓት ከም ምንባሮም። ናተይ ሕቶ ሕጂ ንዶክተር ተስፋማርያም፣ እቲ መንግስቲ ነቲ ቤት ትምህርቲ ክዓጽዎ ኦልረዲ ወሲኑ፣ እዞም ሰባት እዚኦም እንተጸኒሖም ቻለንጅ ክገብርዎ ይኽእሉ እዮም፣ ክገብሩኒ ይኽእሉ እዮም ኢሉ ዶ ክኸውን ነዚ ኩሉ ሽግር ዘምጽኦ ዝሰጓጉዎም? ኦኬ። ሰሚዕኩማ ዲኹም? ኣነ ሪፍሬሽ ክገብረልኩም። ኣነ ብሳልሳይ ኣካል ትመጻኒ ስለ ዘላ እዛ ቴሌፎን ይቕሬታ ግበረለይ። I am trying፣ ይፍትን ኣለኹ፣ እንተኾነ ግን ንጹር ከምቲ ናይ ቀደም ዝገበርናዮ ኢንተርቪው ኣይኮነን እዚ። ካብ ቴሌፎንካ እዩ፣ ብኻልእ መንገዲ ከም ዝኾነ ኮይኑ ሪፍሬሽ ገይረ ክነግረኩም እየ። ዮሴፍ ሕቶ ዘቕርብ ዘሎ ነቶም ዓቕሚ የብሎምን ዝበሃሉ ሓሶት ምዃኑ፣ ካብኣቶም እውን ሓደ ንሱ ዝፈልጦ ብቐረባ ዶክተር ሰመረ ሃብተጽዮን ኣብ ሙሉእ ግዜ ዝተማሃረ ኣብኡ ንምህር ከም ዝነበረ ይገልጽ። እቲ መንግስቲ ነዚኦም ብቕዓት የብሎምን ኢሉ ክሰጎም ከሎ ወይ ከዓ ክፍትን ከሎ ሲ፣ እዞም ሰባት እዚኣቶም ኣብዚ እንተ ደኣ ጸኒሖም ሲ ንዓይ ቻለንጅ ክገብሩ ነይሮም ዶ ኾኑ? እንታይ ይመስለኩም እያ ትብል ዘላ እታ ሕቶ፣ ሓቀይ ድየ? ኦልረዲ ወሲኑ ስለ ዝኾነ። እወ፣ ኦልረዲ ወሲኑ ስለ ዝነበረ። ጽቡቕ ዘለና ስጋዕ ኣብዚኣ ዮሴፍ? እወ። ኦኬ። ዶክተር ተስፋማርያም? ሕራይ፣ መርሓባ፣ ዮሴፍ፣ ሰላም፣ ብዓቕመይ ክምልሳ ክፍትን። እታ ናትካ ነጥቢ እንታይ እያ? እዞም ሰብ እዚኦም ስኻብ ሎሚ ዝነቀወ ዝብእስ ኣየሕድረንን እዩ ዓይነት፣ ካብ ሕጂ ጀሚረ እንድሕሪ ስጉምቲ ዘይወሲደስ፣ እናተጠርነፉ፣ እናተኣኻኸቡ፣ ብኡ መጠን ከኣ ነብሶም ንርእሰ ምትእምማን እንዳጥረዩ እንድሕሪ ከይዶምሲ፣ ክድፈር እየ፣ ስለዚ ከይተደፈርኩ ከለኹስ ዘይብትኖም ብዝብልሲ ስጉምቲ ዝወሰዳ እዩ። ጽባሕ ንጎስ ነቲ ስልጣን ሓደጋ ክፈጥሩሉ እዮም። እያ እታ ሕቶ። ሕጂ እዚ ትብሎ ዘለኻ ግምት እንዲና ንህብ ዘለና፣ ግን መሰረት ዘለዎ ግምት እዩ። መሰረት ዘለዎ ግምት እዩ። እንታይ ኢና፣ መጀመርያ እዞም መራሕቲ ነዛ ሃገር እዚኣ ዝመርሑ ዘለዉ ተጋደልቲ ድሕረ ባይትኦም ንጠምት። እዞም ሰብ እዚኦም ፖለቲክኦም ካብ ቤት ትምህርቲ እዩ ዝጅምር። ስለዚ ናይ ቤት ትምህርቲ ፖለቲካ ሓደጋ ክኸውን ከም ዝኽእል ንባዕሎም ግብራዊ ምስክር እዮም። ካብ ቤት ትምህርቲ ጀሚሮም ንሃይለ ስላሴ ኣዕገርጊሮም፣ ኣብ መጨረሻ ንውድቀቱ ሓጊዞም፣ ድሕሪኡ ንዝመጸ መንግስቲ ደርጊ ከኣ ንምዕናው ዝበቕዑ እዮም። ስለዚ ካብ መጨረሻ እውን እቶም ሸዓ ዝተበገሱ፣ ኣብ ሓደ ተወሰነ ግዜ ዝመሃሩ ዝነበሩ፣ ብሓንሳእ ዝተኣማመኑ፣ ብሓንሳእ ኣብ ሜዳ ንኹሉ ነገር ዓብሊሎሞ፣ ምስ ተመልሱ ከኣ ክሳዕ ሎም መዓልቲ ን30ን ክንደይን ዓመት ዝኣክል ንምልእቲ ሃገር ሰጥ ለጥ ኣቢሎም ዝመርሑ ዘለዉ እዩ። ስለምንታይ? ኩሉ እቲ ሽጣራ ፈልጥዎ እዮም። ሽጣራ ተማሃራይ ይፈልጥዎ እዮም። ከመይ ገይራ ፖለቲካ ካብ ቤት ትምህርቲ ጀሚራ ኣብ መጨረሻ ቤተ መንግስቲ ከም ትበጽሕ ወይ ብረት ዓጢቓ ወይ ሸበሮ ገይራ ጽቡቕ ገይሮም ፈልጥዋ እዮም። ስለዚ እዚ ትብሎ ዘለኻ ሓደ መርትዖ ኣለዎ ማለት እዩ። ካልኣይ፣ ኢሳያስ እንድሕር ከም ሰብ ርኢናዮ፣ ኣነ ቻይና እመላለስ እየ፣ ኣብቲ ንሱ ዝነበሮ ዝኸዶ ቦታ እውን ስርሐይ ኢለ ከይደ በጺሐ፣ ኣብዚ ነይሩ ኢሳያስ ዝበሉኒ፣ ናንጂን ዝበሃል ቦታ ኣብቲ እዋንቲ፣ ከምቲ ሎም ቅድሚ ቤጂን ምዃኑ ናንጂን ዝበሃል ቦታ እዩ ነይሩ። ኣብኡ ከይደ ናይ ካልኣይ ውግእ ዓለም ናይ ግዜ ጃፓን ዝነበረ ሙዝየም ኣብኡ ተዓዚበ። ሕጂ መኣስ እዩ ነይሩ ኢሳያስ ኣብ ቻይና ኢልካ እንድሕር ሓሲብካ፣ ኣብቲ ማኦ ንምሁራት ዝቕንጽለሉ ዝነበረ ግዜ እዩ ነይሩ ኢሳያስ። ልክዕ ኣብታ እዋን እቲ፣ ኣብቲ ጽዕጹዕ ግዜ፣ ቻይናውያን ሕጂ ብዙሕ ግዜ ብዙሓት ኣዕሩኽ ኣለውኒ፣ ሓደ 2000 ዝኾኑ ተምሃሮ ምሂረ፣ ዓደይ እዩ ቻይና። ዓመት ዓመት እመላለስ፣ ሕጂ እውን ወርሒ ሕጂ እውን ክኸይድ እየ ማለት እዩ። ነታ ግዜ እቲኣ፣ እታ ኢሳያስ ዝነበረላ ግዜ ብዓቢ ዓቢ ምረት እዮም ዝገልጽዋ። ልክዕ ከምዚ ዕግርግር ናይ ኣስመራ ወይ ግዜ ዓፋኝ፣ ሰብ ብገመድ ክሕነቕ ከሎ፣ ኣብ ማይ ጭሆት ክጓሓፍ ከሎ፣ ወይ ድማ እዞም ብኸረን ብገለ ኣቢልና ዝመጻእና፣ እዚ ዖና ዝነደደትሉ፣ ሰባት ተተሓሪዶም ኣብ ዔላ ፍሬር ዝድርበዩሉ ዝነበሩ ግዜ፣ ገለ ኢልና ንጠቕሶ ኣብ ኣእምሮና ስምብራት ዝገደፈ ነገር፣ ህዝቢ ቻይና ከኣ ነታ እዋን እቲኣ፣ ነቲ ካልቸራል ሬቮሉሽን ማለት ብዓቢ ምረት እዩ ዝገልጻ። ዳርጋ ኩሉ ሰብ፣ ሰብ ከፊሉ እዩ ሽዑ፣ ምሁር ከፊሉ እዩ፣ ክመርሕ ዝኽእል ሰብ ከፊሉ እዩ። እንታይ እያ ሽዑ ምጽኣ? እቶም ምሁራት ዝበሃሉ እዳፈርዎ ስለ ዘለዉ ነዚ ሰውራዊ መራሒ ክቕጥቀጡ ኣለዎም፣ ክቕጥቀጡ ኣለዎም፣ ክስክሑ ኣለዎም፣ ክስክሑ ኣለዎም ኢሉ ማኦ ናይ ራዕዲ ኩነታት ዘጥረየሉ ግዜ እዩ። ሕጂ ሓቂ እየ ዝዛረብ ዘለኹ፣ እዚኣ ፋክት እያ። እዚኣ ድያ ንኢሳያስ ኣብዚ ከምዚ ንምሁር ኣይትእመን፣ ቤት ትምህርቲ ቀጥቅጥ፣ ዩኒቨርሲቲ ትፍቶ፣ ወዲ ሰብ ቴክኖሎጂ ወይ ገለ ገይርካ እዚ ወተሃደር ጥራይ ግበሎ ሸቂሉ፣ ቁሩብ መጠነኛ ትምህርቲ ሃቦ፣ ካብኡ ንላዕሊ ከኣ እዚ ካብ ከተማ ኣውጺእካ ፋሕ ጭንግራሕ ኣእትወሉ ትብልሲ ካብኣ እዩ ተማሂርዋ። ምኽንያቱ ከምኣ እዩ ገይሩ ማኦ። ንኹሉ ሰብ ካብ ከተማ ኣውጺእካ ንኡስ ቡርጅዋ እባ ገለ እንዳበልካ ኣብ ሃገረ ሰብ እንዳደርበየ እናጽነተ፣ ብኸምኣ ገይሩ እዩ ንቻይና ሰጥ ለበጥ ኣቢሉ ድሕሪት መሊስዋ። ክንደይ ህዝቢ እውን ጠፊኡ። ኣብ መጨረሻ ዋላ እዞም ደሓር እውን ነቲ ጉዳይ ከዕርዩ ዝኸኣሉ ማኦ ምስ ሞተሎም ካብቲ ኤግዛይል ተመሊሶም ዝዕረዩዋ እዮም። ስለዚ ፍረ ናይ እዚኦም እቶም ዝመርሑና ዘለዉ ፍረ ናይ መራሕትና። ቴሌፎንካ ርሒቕካ ኣለኻ ወይ ገለ ነገር ኣለካ ዶክተር? ፌደሬሽን ክትጠፍእ ከላ ዝራ ተምሃሮ ኮይኖም እምቢ ዝበሉ፣ ኣብ ቤት ትምህርቲ ኮይኖም ነብሶም ዝወደቡ፣ ንወተሃደራትን ንመንግስትን ኣብኡ ኮይኖም ዝገጠሙ፣ ኣብ መጨረሻ ከኣ ክልተ መንግስቲ ዝሰዓሩ ተምሃሮ እዮም። ፖለቲኮም ካብ ተምሃሮ እዩ ዝጅምር። በዚ መሰረት እዚ እምበኣር ንተምሃራይ ዝጥርጥሩ፣ ንምሁር ዝጥርጥሩ እንትኾኑሲ እቲ ድሕረ ባይትኦም ዳርጋ ፍረታት ይህበና እዩ። ኦኬ። ብግብሪ ግን ኣጨሎት ክንሓጽቦም ነይሩና። ምሁርሲ ተተምሃርኩም እኮ ኢኹም ንስኹም እውን ሰውራ መሪሕኩም ብዓቕምኹም ኢኹም። ምሁርሲ ሕራይ ዲስፕሊን ግበር ትብሎ ብሕጊ ትቕይዶ ደኣ እምበር ንምሁር ክትብትኖ ከተጥፍኦ ዝብልሲ ኣይባህልናን እዩ። እተን ድርካበን ኣቦታትና እኳ ኣብ ገዳማት ከይዶም እዮም ዝመሃሩ። እተን ገዳማት እንታይ ገዳም ዝገብረን? ምሁራት ስለ ተኣከብወን። ብሓቂ ምሉእ መዓልቲ ዳዊቶም ከንብቡ፣ ቁርኣኖም ከንብቡ፣ ብዛዕባ ካብ መዓልታዊ ማሕረስን ጻህያይን ሓሊፎም ብዛዕባ ካልእ ነገር ንኽሓስቡ ዕድል ዝረኸቡ ሰባት ንሳቶም እዮም እቶም ምሁራት ዝበሃሉ ኣብ ጥንታዊ ታሪኽና እውን። ሳልኦም ከኣ ፊደላት ጸኒሑና፣ ብራናታት ጸኒሑና፣ ባህሊ ጸኒሑና፣ እዚ ኩሉ ምሉእ ዓለም ዘካይደና ዘሎ። ንምሁርሲ ኣይትብትኖን ኢኻ፣ ኣይባህልናን እዩ፣ ምሁር ኢና ነኽብር። እሞ ኦኬ። ቅሰኑ፣ ምሁር ሃገራዊ ሓይሊ እዩ። ግን መሰል ኣለዎ፣ ርእይቶ ክህብ እዩ፣ ክነቕፈኩም እዩ፣ ክትክኣኩም እዩ ግን እዩ ዘይምባልና ንሳ ኣብዚ ኩሉ ጸገም ኣውሪዳህና። እዚኣ እታ ርእይቶይ። ኣምሹር በዓል መንግስተኣብ ከም ናተይ ሲኒየር ኒ በዓል ተወልደ ከኣ ከም ተመክሮኦም ብድሕረይ ግዜ ናጽነት ዝረኣይዎ ክምልኡላ ክእሉ እዮም። እዚኣ ግን ርእይቶይ፣ ወደሓንኩም። ዶክተር፣ ኣቶ ዮሴፍ ተመሊሳትልካ ዶ? ጽቡቕ፣ ኦኬ፣ ጽቡቕ መልሲ እያ። ኦኬ፣ ኣይ ታንክ ዩ ዮሴፍ። ክሳብ ሕጂ ኣብቲ ብቕዓትን ዘይብቕዓትን እዩ እቲ ህዝቢ ዝሓትት ዘሎ። እግረ መንገዲ ኣነ እውን ክሓታ ዝደሊ ናባኻትኩም ዘላ እታ ናይ ብቕዓት ትብል ምኽንያት እዚ ሕጂ ዘሎ ስርዓት መራሒ ኢሳያስ ኣፈወርቂ ልክዕ ከማኻትኩም ተማሂሩ ግራጅዌት ዝኾነ ኣይመስለንን። ምሁራት ካብኡ ንላዕሊ ክመፁ ከለኹ ኣንደርማይን ክገብሩኒ እዮም ዝብሉ ሓሳባት ገይሩ ዝኾነ ኸውን ሓደ። ካልኣይ እውን ንሱ ናይ ክሪስማስ ግራጅዌት እዩ፣ ኣብ ቀዳማይ ዓመቱ ዝገለፎ ወይ ዝተሰጎ ምሁር ስለ ዝኾነ እቲ ዓቕሚ ናቱ እንተ ደኣ መዚንናዮ ኣብቲ ናይ ዩኒቨርሲቲ ኣትዩ ከማን ከመርቕ ዘይክእል ሰብ እዩ ነይሩ። ጋሻ ኣትዮምና ኣለዉ መንጎ። ሃይ፣ መን ክብል ኣብ ላይን ዘላ? ኖ፣ መጎስ፣ ረሲዐያ ክሓታ ዝነበረኒ ሓንቲ ሕቶ እንተ ደኣ ኣፍቂድካለይ። Go ahead, go ahead. ኦኬ፣ ታንክ ዩ፣ ቀነለይ። ኖ፣ ሓንቲ እንታይ ክሓቶ ደሊ ዶክተር ተስፋማርያም፣ እቲ እዋን ናይ ተዓንቶይ ናይቶም ምስጓግ እቶም ናትና ኣዝዮም ኣኽራናት እንብሎም እሞ ኸዓ ኣብቲ ምስጓግ ሕጂ ብኣካል ኣብ ስደት ምሳና ኣብ ደንበ ፍትሒ ዘሎ ዶክተር ዓንደማርያም ስለ ዘሎ እቲ ሽዑ ፕሬዚደንት ዝነበረ ዓንደ ጊዮርጊስ ምናልባሽ እቕረታ ክሓቶ ዝግብኦ ትብሎ ኣሎ ዶ ትብል ዶክተር ተስፋማርያም? ምክንያቱ እዚ ብዙሕ ግዜ ብዛዕባ ምስጓግ ክነምፅእ ከለና ዶክተር ዓንደብርሃን ተስፋገርጊሽ ይጥቀስ እያ ስማቱ እሞ ኣሎ ትብሎ ኣሎ ዶ ትብል? ብወገንካ እንታይ እዩ፣ እንታይ እታ ናትካ ኢንቴክ ኣብዚኣ? ምክንያቱ እዚ ዋንስ ተደኣ ተጋግዮ ነገር ኣሎ ኮይኑ ኣብቲ ጉዕዞ ይቕረታ ሓቲቱ ኣብቲ ኩሉ ነገር ከዓ ክሳብ ካብቲ ሓደ ናይቲ ሪኮንሲሌሽን መንገዲ ምኾነ ኢለ ይኣምን። ኦኬ፣ ሕቶ ሓፃር እንድያ ዶክተር ሞጎስ። ዶክተር ተስፋማርያም፣ እታ ሕቶ ተረዲኣትካ እንተኮይና። ተረዲኣትኒ ኣላ፣ ተረዲኣትኒ ኣላ። Go ahead. እዚኣ ክብል ከለኹ ቁሩብ መግለፂ ክህበላ ዝደሊ፣ እዚ ምስ ዓንደብርሃን ብቐረባ ሰርሐ፣ ምክብባር ንኸይድ ማለት እዩ። ብኩሉ ነገር ንረዳዳእ ማለት ኣይኮነን፣ ግን ከም ኤርትራውያን መጠን ብሓንሳእ ክንሰርሕ ክንላመድ ኣለና። ንሰባት ከዓ ብሓንሳእ ሓደ ዝተወሰነ ግዜ ብዘጋጠመቱ ፈሪድናዮም፣ ብኣ ከዓ እዚ ክለስ ከምዚኣ እዩ ኢልና ካልኣይ ዕድል ከይሃብናዮም ክንቅፅል የብልናን ብዝብል እምነት ምስ ዓንደብርሃን ብቐረባ ይሰርሕ እየ። ብካልእ ኣዘራርባ ኣብ ክልተ፣ ኣብ ኮንፈረንስ ኣብ ፍራንክፈርት ኣብ ዘዳልዎ ክልተ ኣኼባታት ዝሓለፈ ዓመታት ተሳቲፈ። ሕጂ እውን ድሕሪ ቁሩብ ሰሙናት ክረኽቦ እየ ኣብ ፍራንክፈርት ማለት እዩ። ስለምንታይ እየ ዘምፅኦ ዘለኹ? እቲ ዝዛረቦ ዘለኹ ምስ ዓንደብርሃን ከዓ ሻሂ እንዳሰተኹ እውን ክዕልሎ ዝኽእል፣ ማለት ኣብ ቅድሚኡ ክብሎ ዝኽእል ነገር እዩ። ዓንደብርሃን ኣብ ሓደ ታሪኻዊ ኩነታት ኣብ ኣስመራ ዩኒቨርሲቲ መፅዩ። ከምዚ ዓንተበይ ዝበልኩኹም መጀመርያ እታ ዩኒቨርሲቲ ደርጊ ከፍርሳ ምስ መፀ፣ ኣነ ኢደይ ሓፍ ኣቢለ ኣብ ኣኼባ ከለና እታ ዩኒቨርሲቲ ከተፍርሳ ትሓስብ ኣለኻ፣ ክትወስዳ ትደሊ ኣለኻ፣ ግን ገለ ሰባት ኣብዚ ዝግበር ዘሎ ዕላል ወፈሪህና ወሻዕብያ ትኩሱልና ኣለዉ፣ ክንመሃር ኣይንኽእልና፣ ፀጥታ የብልናን ብዝብል መገዲ ተምሃሮን መምሃራንን መብዛሕትኦም ካብ ኢትዮጵያውያን እንድሕር ፈሪህና ብሉ ኣለዉ ኮይኖም፣ እሞ እዚ ዩኒቨርሲቲ ክግዕዝ ብዛዕባኡ ከቕርቦ ዝኽእል መርትዖ የብለይን። እንተኾነ ግን ኢለ ዝኾነ ሰብ ክምስክሮ ዝኽእል እዩ። ወዲ 22 ዓመት ገለ እየ ዝኸውን ኢለ ሓፍ ኣቢለ ዝዛረብ ዘለኹ፣ ዳርጋ ውዱእ ነገር ምስ ኣቕረብዎ። እንተኾነ ግን እዚ ዩኒቨርሲቲ ሕምብርቲ ናይ ኣስመራ እዩ። ነዞም ናይ መዓልቲ ተምሃሮ፣ ነዞም መንእሰያት፣ ነዞም መብዛሕትኦም ካብ ኢትዮጵያ ዝመፁ ንዕኦም ጥራሕ ኣይኮነን ዘገልግል። እታ ኣደ ሃይ ስኩል ወዲኣ ብምሸታዊ እንዳተማህረት ፍልጠታ ተማዕብል ዘላ፣ ደቃ ካብ ቤት ትምህርቲ ምስ ተመልሱ ምሸት ኣብ ዩኒቨርሲቲ ኣስመራ እያ ትሓድር። እቲ ናይ ፋብሪካ ሰራሕተኛ ምሸት ብዲፕሎማ ድዩ ዲግሪ ክመሃር ኣብ ኣስመራ ዩኒቨርሲቲ እዩ ዘምሲ። እቶም ናይ ሰራሕተኛታት መንግስቲ ብገለ ብተመክሮ ስልጣን ዝሓዝዎ ኣብ መጨረሻ ብትምህርቲ ምእንቲ ነቲ ነገር እቲ ዕብየት ክረኽብሉ ኣብ ኣስመራ ዩኒቨርሲቲ እዮም ዘምስዩ። ብሓፂሩ ሲ ኣስመራ ዩኒቨርሲቲ ሓደ ሲሶ ተምሃራይ ናይ ዩኒቨርሲቲ ኣስመራ ህዝቢ ኣስመራ እዩ። ወተሃደር ናይ ደርጊ ኣለዎ፣ ገሊኡ እዚ ሲቪል ሰራሕተኛ ኣለዎ። ካብ ኩሉ ክፍልታት ሕብረተሰብ ዝመፅእ እዩ። እዞም ሰብ እዚኦም ክሳብ ምሸታዊ ክትምሃር ከለኻ 7 ዓመት ዝወስደልካ ዲግሪ፣ ገሊኦም 6 ዓመት ተማሂሮም 5 ዓመት ጥራይ ተሪፋቶም ኣላ። ሕጂ ብዛዕባ እዚኦም ከ ኣይንሓስብን ዲና ኢለ ምስ ሓተትኩ እዩ ነዚ ጉዳይ ቴሌፎንካ ተቋርፅ ኣላ። ፕሬዚደንት ዝነበረ ሕጂ ንሱ ቴሌፎንካ ኣቋርፅ ኣሎ ዶክተር ተስፋማርያም። ሓሙሽተ ሰባት ዕድል ረኺቦም ኣብቲ ዩኒቨርሲቲ፣ ነቲ ዩኒቨርሲቲ በሉ ምሸታዊ ክትቅፅልዎ ትኽእሉ እንተኾንኩም ሲ ኣብነት ኣምፅኡልና፣ ክሰርሕዎ ከም ትኽእሉ ምሰሉና፣ ከም ፕሮጀክት ሂቦምና። እዞም ዓንተቦይ ኣሽማቶም ዝጠቐስኩልካ በዓል ዶክተር ያሲን ንገለን ተረባሪቦም እታ ዩኒቨርሲቲ ከነድሕና ክኢልና። ሕጂ እምበኣር ኣብዚኣ ደርጊ ክኸይድ ከሎ፣ እታ ናይ ኢሰፓ ተላዕለት ክኸይድ ከሎ እንታይ እዩ ገይሩልና? ናይ ኢሰፓ ዝነበረ ኤርትራዊ ሰብ እዩ ሓላፊና ገይርዎ። ኢኮኖሚክስ ኣነ ሽዑ ተዛራባይ ስለ ዝነበርኩ ንእሽተይ ቆልዓ ከለኹ ናይ ኢኮኖሚክስ ተስፋማርያም ምርሓዮ ተባሂለ። ናይ ኣካውንቲንግ መንግስተኣብ ተኽለፅዮን ዝበሃል ምርሓዮ ተባሂሉ። ማነጅመንት ክፍለየሱስ ዓንደማርያም ዝበሃል ምርሓዮ ተባሂሉ። ናይ ሎው ዝነበሩ ንፉዕ ሰብኣይ፣ ብሩኽ ሰብኣይ ዝነበሩ ኣቦይ ተኸስተ ንብሎም፣ ንሶም ከዓ ናይ ሎው መራሒ ኮይኖም። ንኩልና ጠርኒፉ ዝኣለና ግን ኣቦይ መርሃፅዮን ዝበሃሉ፣ መርሃፅዮን ሃይለ ዝበሃሉ ናይ ኢሰፓ ነይሮም ኣብቲ እዋን እቲ ሬጅስትራር ነይሮም፣ ንሶም እዮም ብሕድሪ ገዲፎማ። ሕጂ እምበኣር ናፅነት ምስ መፀ፣ ወዲ ገራህቱ ዩኒቨርሲቲ ምስ መፀና፣ እታ ቀዳመይቲ ሕቶ ዝመፀት ክመቃቐለና ምስ ፈተነ፣ ወዲ ገራህቱ ሽዑ በቲ ውዕይዑ ዝብሎ ዝነበርኩ ንዓይ መፂኡ፣ እዞም ዘዕገርግሩ ዘለዉ በዓል መን እዮም ገለ ኢሉ ቁሩብ ክስልም ምስ ፈተነ፣ ኣይትፈላልየና ወዲ ገራህቱ፣ ኣይትፈላልየና። ሓንቲ ኣነ ንእሽተየ፣ ሕጂ እውን ወፃኢ ክኸይድ እየ። ሕጂ ኣነ ኣብ ግዜ ደርጊ ብዝነበረ ዕግርግር ክስቶ ከምዚ ነይሩ፣ ክስቶ ከምዚ ነይሩ ኢልካ ክትፈላልየና እንድሕር ፈቲንካ ፀገም ከጋጥመና እዩ። ኢንፋክት ንፉዕ እንድሕር ኮይንካ ተጠቐመሎም። ንበዓል ኣቦይ መልሃፅዮን ዝያዳ ክሕብሩኻ ስለ ዝኽእሉ ሓንቲ ኮሚቴ ኣቕሪብካ ኣማኽሩ ንበሎም ኢለ ምስ መኸርክዎ ንዕኦም ኮሚቴ ገይሩ። ግን እንታይ ኢለዮ ሽዑነ፣ እቶም ምጥርጣር ግን ነቲ ዩኒቨርሲቲ ሕጂ ሓዲስ ናፅነት ስለ ዝኾነ ሓሙሽተ ኦፊሳት ዓሽግ ኢለዮ ንወዲ ገራህቱ። ሽዑ ሽዑ ዓይት ንሰማርያም፣ ካብ ሰማርያም ምኽሪ ውሰድ ምስ በልዎ፣ እተን ዓሽገን ዝበልክዎ ኩሉ ሰብ ክሰምዕ እየ ዝዛረብ ዘለኹ። ሬጅስትራር ዓሽጎ ኢለዮ። ምክንያቱ ካብ መጀመርያ እቲ ዩኒቨርሲቲ ደናግል ጀሚረን ዝጀመርኦ ናይ ሰብ ትራንስክሪፕትን ዲግሪን ነጥብታትን ዘለዎ ስለ ዝኾነ፣ ሕድሪ ስለ ዝኾነ ዓሽጎ ኢለዮ። ካልኣይ ትዕሽጎ ናይ ፕሬዚደንት ኦፊስ ዓሽጎ፣ ናይ ቫይስ ፕሬዚደንት ኦፊስ ዓሽጎ፣ ፐርሰነል ዓሽጎ፣ ሕሳብ ዓሽጎ፣ እንዳ ናይ ኢሰፓ ቤት ፅሕፈት ከዓ ነይራ ናብኡ፣ ንዓ እውን ዓሽጋ። ነዚአን ዕሽግ ኣቢልካ እቲ ካልእ ግን ኖርማል ግደፈና፣ ክንተሓዋወስ፣ ክንሕጎስ፣ ነዚ ናፅነት ከነስተማቕር። ሽዑ ጌጋ ዘለዎን ዘይብሉ እንተኾነ ናብዚ ሓደገኛታት ሰባት የለውን። መብዛሕትኦም ምሳይ ኮይኖም ዋላ ብዝኾነ ኢሰፓ ይኹኑ ኣይኹኑ ብዘየገድስ ምሳይ ኮይኖም ኣብዛ ግዜ መራር ግዜ ህዝቢ ዘምህሩ ዝነበሩ እዮም። እንድሕር ገለ ተደልዩ ከዓ ኣብኡ ዶኩመንት ክፀንሓካ እዩ። ከም ምኽሪ ግን እዞም ሰብ እዚኦም ምሳኻ ጥርንፎም ኢለዮ። ብከምዚኣ ታይም ናይ መጀመርያ ናይ ዩኒቨርሲቲ ሽማግለ ወዲ ገራህቱ ዝመርሓ በዓል ኣቦይ መርሃፅዮን ዘለዋ በታ ዝመኸርክዎ መሰረት ብኦም ከይዱ። ንዕኡ ዝተክኦ እምበኣር ዓንደ ብርሃን እዩ ነይሩ። ወዲ ገራህቱ ናቱ ዝኾነ ስለያታት ንገለን ገይሩ ዶኩመንቱን ሓበሬትኡን ንዓንደ ብርሃን ኣቕሪቡሉ። ሽዑ ክዝክርዋ ዘለኩም እንታይ ወዲ ገራህቱ ስቕ ኢሉ ይመፅእና። ሽዑ ባዕሎም መን ከም ዝሰደዶ እውን ኣይንፈልጥና። ባዕሉ መፂኡ ኮፍ ኢሉ። ንዕኡ ግን በራኺ ገብረስላሴ ሕጂ ምሳላ ብህይወቱ እንተልዩ ብናፅነት መፂኡ ንርእዮ ንኸውን ተኣስሩ ዘሎ ካብዞም ጅል በራኺ ገብረስላሴ ናይ ትምህርቲ ሚኒስትር ስለ ዝነበረ ኣብታ ላይብረሪ ኣኪቡና ንኩላትና በሉ፣ መንግስቲ ኤርትራ ንትምህርቲ ልዕሊ ኩሉ ቀዳምነት ስለ ዝሃበ ኣስመራ ዩኒቨርሲቲ ንክቕፅል ወሲኑ ኣሎ። ስለዚ እዚ ዩኒቨርሲቲ ክንከፍቶ ኢና፣ ክቕፅል እዩ። ንዓኻትኩም ከዓ ከም መራሒኹም ኮይኑ ዘገልግል ኣባል ማእከላይ ሽማግለ ዓንደ ብርሃን ወልደ ጊዮርጊስ መዚዝና ኣለኩም ኣለና ኢሉና ኣብታ ላይብረሪ። በዚኣ መሰረት እምበኣር ዓንደ ብርሃን ጀሚሩ። ሕጂ ዓንደ ብርሃን ምስ ጀመረ ኣብቲ ስርሑ ብርግፅ ቀሊል ነገር ኣይተዋህቦን። ገለ ሰባት ቻለንጅ ክገብርዎ ፈቲኖም፣ ተኳቲኾሞ እንዲዮም ገለ ቻለንጅ ገይሮሞ። ግን ምእንቲ ዓንደ ብርሃን እየ ዝዛረብ ዘለኹ። ኣነ ናይ ዓይኒ ምስክር እየ። ንዓንደ ብርሃን ክሳብ ፍቓድ ኮስታሪት እንድሕሪ ደልያ ገለ ኪድ ንዓንደ ብርሃን ሕተትዮ ኢሎም ዝሰድሉ ግዜ ነይሩ። ጀስት ዓቕሉ ከፅብብሉ። ገሊኦም ነዚ ከምዚ ዝገብሩ ዝነበሩ ተጋደልቲ እዮም ነይሮም። ወዲ ዓንዱ ሓደ ካልኣይ ኣብቲ ፐርሰነል ዝነበረ ንሓድሕዶም ካብ ዕዳ ዘምፅእዎ ቀንጠብጠብ ግዲ ኮይኑ ኣብኡ መፂኦም ንዓንደ ብርሃን ሰባት ዝድውሉ ነይሮም ኣብቲ እዋን። ዓንደ ብርሃን ንክጋገ ደፍእዎ ነይሮም። ሓደ ዝተጋገዮ ጌጋ ኣባይ ነይሩ። ምውሳን ስኢኑ ነግፈረግ ዝበለሉ ግዜ ነይሩ። ብዛዕባ የዛረበኩም እየ ዳሕራይ ግዜ ንዛረብ። ስለዚ እንታይ እዩ ኣብቲ ኩነታት እቲ ካብ ሜዳ ሒዞሞ ዝመፁ ህልኽ ነይርዎም። እግረ መገዶም ነዞም ሲቪል ኣብኡ ዝፀናሕናዮም ኣብቲ ቆንጠብጠቦም ኣእትዮም ንዓንደ ብርሃን ዓቕሉ ደፅብብሉ ዝነበሩ ሰባት ንክጋገ ዝገብርዎ እሞ ኣብቲ ጌጋ ምስ ኣተወ ከዓ በቲ ጌግኡ ዝወቕስዎ ሰባት ነይሮም እዮም። እዚ መስርሕ እዚ ግን ዓንደ ብርሃን ንፉዕ ዶ ነይሩ? ወል ኣይነበረን። ኣብ ገለ ግዜ ጃጅዩ ጌጋ ውሳኔታት ዝወሰነሉ ግዜ ነይሩ። ኣብ ገለ ኩነታት ምስ ገለ ሰባት ኣንጻረ ኢሉ ምስ ገመቶም እግረ መገዱ ንሱ ከዓ ናቱ ዝኾነ ሰባት ገለ ወዲቡ ተባሂሉ ተራእየሉ ዝያዳ ዘቕርቦም ሰባት ነይሮም። እግረ መገዶም ገለ ሰባት እውን እዚኦም ኣውራጃ እዚኦም ዓንደ ብርሃን እክቦም ኣሎ፣ ኣንጻር እዞም ኣውራጃ እዚኦም እዮም ካብ ተባህለሉ ግዜ እውን ነይሩ። ዓንደ ብርሃኑ ንፈልጦ እዩ እዚ ጉዳይ እዚ። ሕጂ ኣብዚ ምእላይ እዚ ሓንቲ ነገር ክዝከር ዘለዋ፣ ዓንደ ብርሃን ሕጂ እዚ ንይቕሬታ ክሓትት ኣለዎ ዶ ትብል ሕቶ ክነግረካ፣ ዓንደ ብርሃን ናይ መጀመርያ ቻለንጅ ዘጋጠመቶ ናተይ ሕቶ እያ ነይራ። ሕጂ ዓንደ ብርሃን ኣነ ወፃኢ ክኸይድ ተበጊሰ ፀኒሐ፣ ክኸይድ ዶ ዓንደ ብርሃን ምስ በልክዎ ከየንዋሕኩልኩም ዝርዝር ዳሕራይ ግዜ ነዕለሉ። ኖ፣ ኖ፣ ተስፋ ማርያም፣ ነግፈረግ ምስ በለ በል ኣነ ክፀንሕ እየ፣ ግን እዛ ናተይ ስኮላርሺፕ ባዕለይ ፅዒረ ዝረኸብኳ ስለ ዝኾንኩ ፀሓፈሎም ኢለዮ፣ ፅሒፍ ብፍቓድ ደረጃ ብኣኣ ኣነ ተሪፈ። ሕጂ ብድሕረይ ስኮላርሺፕ ኣለና እሞ ወፃኢ ክንከይድ ዝበልዎ ሰባት ንተስፋ ማርያም ጠጠው ኣቢለዮ ስለ ዘለኹ ክፀንሑ ኣለኩም ይብሎም ነይሩ። ሕጂ ሓደ ካብዚኦም እዚ ረዘነ ሃብተ ማርያም ዝበሃል ናይ ሳይኮሎጂ መምህር ነይሩ። ፅናሕ ምስ በሎ ረዘነ እውን ተቐቢልዋ ኮፍ ኢሉ። ብድሕሪ እዚ ተስፋይ ሃይለ መፂእዎ። ተስፋይ ሃይለ መፂኡ ክኸይድ እየ ኢልዎ። ክኸይድ ደልየ ኣለኹ ኢልዎ። ኖ፣ ተስፋ ማርያምን ንረዘነን ጠጠው ኣቢለዮም ስለ ዘለኹ ንስኻ እውን ክትፀንሕ ኢኻ፣ ወፃኢ ንግዚኡ ምኻድ ጠጠው ኣቢልና ኣለና። ሕጂ ከምዚኣ ኢሉ ከሎ ብድሕሪኡ ዓንደ ብርሃን ወፃኢ ከይዱ ከሎ ተስፋይ ሃይለ እቶም ኣብኡ ዝነበሩ ተጋደልቲ መኺሮሞ፣ እንታይ ኮይንዳ ዓንደ ብርሃን በፂሕካ ንክትምለስ ዝዓግተካ ኪድ ኢሎሞ። ዓንደ ብርሃን ካብ ሰክረታርያት ድያ ቤት ጽሕፈት ኢሳያስ ነይራ ሽዑ፣ ኣብኣ ከይዱ ተስፋይ ሃይለ፣ ዓርከይ ተስፋይ ሃይለ፣ ድሕሪ ናጽነት ከይደ ረኺበዮ፣ ኣብታ ጉዳይ እቲኣ ከይዱ ሽዑ ዓንደ ብርሃን ወጻኢ ከይዱ ከሎ፣ ብዘይ ፍቓድ ዓንደ ብርሃን ተስፋይ ሃይለ ብቤት ጽሕፈት ፕረሲደንት ወረቐት ተፈቒድዎ ወጻኢ ከይዱ ጸኒሕዎ። ኣብዛ ሰዓት እዚኣ ዓንደ ብርሃን ምስ ተመልሰ፣ ሰብኣይ እንተዝኸውን፣ ኣነ እንተዝኸውን ሽዑ ሪዛይን መገበርኩ። ወይ ንተስፋይ መሰጎግክዎ፣ ወይ ንዕኡ ተቐበልዎ፣ ሰብ እዚ ኣነ ኣዚዘዮ፣ ኣይትኸይድን ኢኻ ኢለዮ፣ ብድሕረይ ግን ሰጒግኩሞ። ወይ ንዓይ ስጎጉኒ፣ ወይ ንተስፋይ ሃይለ ስጎግዎ ምበለ። ኣይበለን ዓንደ ብርሃን ግን። ካብቲ እዋን እቲ ሽዑ ናቱ ዝኾነ ክውድብ ጀሚሩ፣ እቶም ካልኦት እውን ክወዳደቡ ጀሚሮም፣ እታ ዩኒቨርሲቲ ካንሰር ኣትይዋ ነይሩ። ኣብዚ ከምዚ ኩነታት ኣብ 92 ገዲፈያ ከይደ። ናይዚ ሳዕቤን እዚ ኣብ መጨረሻ እንዳተተፋነኑ፣ እንዳተተፋነኑ፣ ገሊኡ እቲ ምትፍናን ተጋደልቲ ዘምጽዎ ዝነበሩ ናብ ሜዳ እዩ ንዓንደ ብርሃን ኣንደርማይን ክገብሩ። ዓንደ ብርሃን ከኣ the way he was responding, it was not that good። ሕጂ ኣብዚ መስርሕ እዚ እምበኣር ኣብ መጨረሻ ናይዚ ኩሉ ህልኽ፣ ናይዚ ኩሉ ቀንጠመንጢ ዓንደ ብርሃን ተሰጒጉ ወጺኡ። ዓንደ ብርሃን ተሰጒጉ ምስ ወጸ ከኣ ነቶም ድሕሪኡ ነዚ ጉዳይ እዚ ዘስጎግዎ ንዕኦም ከኣ ኣረኻኺቡሎም ከም ዝስጎጉ ገይርዎ። ናይዚ ኩሉ ሳዕቤን እዚ ከኣ ዩኒቨርሲቲ ኣስመራ መጨረሻ ተረኹሚሻ። ዓንደ ብርሃን ነዚ ጉዳይ እዚ ይቕሬታ ክሓተሉ ይግብኦ ዶ? ወል፣ እዚኣ ዓንደ ብርሃን ጥራሕ እዩ ዝውስና፣ ወደሓንኩም። ኦኬ፣ ዶክተር መንግስቱ ላል ነገር ኣለካ ዶ? ዌል፣ ብዛዕባ እዚ ኣነ ሬኻ ኣይነበርኩ። ኦኬ፣ እንድሕር ዘይነይርካስ ደሓን። እዚ ሕጂ ተስፋማርያም ዝብሎ ዘሎ፣ ንሱ ኣብኡ ስለ ዝነበረ ጽቡቕ ገይሩ ይገልጾ ኣሎ እቲ ነገር። ኣነ ክብል ዝኽእል ውሱን ነገር እዩ፣ ምኽንያቱ ብ93 መጨረሻ እየ መጺአ ማለት እዩ። እቲ ነገር ኦልሞስት ኣብ ኣፉን ዕርበቱ ዝበጽሐ ማለት እዩ። ድምጽኻ ብጣዕሚ ትሑት ኣሎ። እሞ ንሱ እንዲ እቲ ጸገም፣ ሳልሳይ ክስታይ ስለ ዝኾነ፣ ንዓይ እውን እኮ ኣዝዩ ጸጊሙኒ ኣሎ። ኤኒወይ፣ ግን ክዛረብ እየ ደሓን። ሕጂ ኸ፣ how about now? ሕጂ ሓይሽ። ኦልራይት። ሕጂ ኣነ እንታይ መስለካ ዝነበርኩ፣ እዚ ኩሉ ግዜ እዚ ሓደ ሓድሽ ሲስተም ክመጽእ ከሎ ወይ ሓድሽ ሰብ ክመጽእ ከሎ ወይ ሓድሽ ምምሕዳር ክመጽእ ከሎ ወይ ሓድሽ መንግስቲ ክመጽእ ከሎ፣ ከምዚ ስታተስ ኮ ዝበሃል ኣይሕዝን እዩ። እቲ ናይ ብቕዓት፣ ናይ ገለ፣ ናይ ገለ፣ ሕጂ ኩሉ ንዛረቦ ዘለና፣ እቲ ካቨር ኣፕ እምበር፣ እቲ ውሽጢ ዝድለ ዘሎ እንታይ እዩ እንተኢልና፣ እቲ ናይ ኣብነት ሕጂ እዚ ናይ ህዝባዊ ግንባር ባህሊ፣ ወይ ናይ ባህሊ፣ ናይ መንግስቲ ማለት ሓድሽ መንግስቲ ባህሊ፣ ወይ ሓደ ግንባር ባህሊ፣ ንሱ ምስቲ ንሕና ዝነበርናሉ ኩላትና ኩነታት ናይ ዩኒቨርሲቲ ወይ እውን ናይ ዩኒቨርሲቲ ሲስተም፣ ናይ ዩኒቨርሲቲ ካልቸር፣ ካልእ ናቶም ክገብሩ ስለ ዝደለዩ፣ ንዕኡ ከዓ ዳይሬክትሊ ንስኹም ከምዚ፣ ከምዚ፣ ከምዚ ኢሎም ኢምፖዝ ክገብሩ ስለ ዘይክእሉ፣ ምኽንያቱ ናይ ምሁራት ቦታ ስለ ዝኾነ፣ ሃውስ ኦፍ ሪሰርች ስለ ዝኾነ፣ እዚ ብኻልእ ከምፅኡ ነይርዎም። ዳትስ ዋይ ከዓ በዓል ዓንደ ብርሃን፣ ዓንደ ብርሃን እውን ናታቶም ናይ ውልቂ ክህልዎም ይኽእል ኣይህልውን፣ እዚታት ናብኦም ዝግደፍ ኮይኑ ከምቲ ተስፋማርያም ዝበሎ፣ ግን ኣነ ብሓፂሩ ክብሎ ዝደሊ፣ እዚ ምኽንያት ዘርዚርዎ ስለ ዘሎ ማለት፣ ብሓፂሩ ክብሎ ዝደሊ ሲ፣ ሓደ ነገር ክትገብር ወይ እቲ ናይ ናብታ ካልቸር፣ ናብታ ስርዓት፣ ናብታ ኩሉ ነገር ሲስተም እንታይ ኢምፖዝ ክትገብር ኮንካ፣ ኣብ ልዕሊ ኮንካ ትገብሮ። እንታይ ደኣ፣ እዚ ከምዚ ናይ ሓደ ካብቲ ሕግታት እንታይ ዝብል ኣሎ፣ እቲ destruction of the equilibrium ዝበሃል ኣሎ። ነቲ ኢኩሊብሪየም ዲስትሮይ ጌርካ ኢኻ ሓድሽ ተምጽእ። ስለዚ that was the reason ገይረ ዝወስዶ እምበር፣ ብዛዕባ ናይ ብቕዓት፣ ብዛዕባ ናይዚ፣ ብዛዕባ ናይዛ፣ እታ ዩኒቨርሲቲ ንፈልጣ ዩኒቨርሲቲ ኢና። ካብ ማንም ሰብ ንላዕሊ ንሕና ኢና ኣብኡ ነይርና። እቶም ብጾትና ንፈልጦም ኢና። እቶም ተምሃሮ እውን ዘትረፍናዮም ባዕልና ንፈልጦም ኢና። ኣበይ ከም ዘለዉ ንርኢ ኣለና። እዚ እቲ ቪሽየስ ሳይክል እዩ። ኦኬ። እቲ ሪዝን ዝወሃብ ካልእ ነገር ስለ ዝኾነ ኣብኡ ጠጠው እንተበልና ሓይሽ መስለኒ። ዶክተር መንግስተኣብ ሕቶ ዘቕረባ፣ ዶክተር ሞጎስ፣ ዶክተር ዓንደብርሃን ይቕረታ ክሓትት ኣለዎ ድያ ትብል? ነዚኣ ከመይ ትሪኣ? እስኪ ድገመለይ። ዶክተር ሞጎስ ክሓትት ከሎ፣ እዋ። ዶክተር ዓንደብርሃን ኣብ ኤርትራ ከሎ ዝገበሮ ነገራት ስለ ዝነበረ፣ ወይም ኣብዚ ምስ መጽኦም ክኸውን ይኽእል፣ በቲ ዝግበር ዝነበረ እቲ ግዜያት ናይ ኣስመራ ዩኒቨርሲቲ፣ እቲ ተጋግየ ጌጋ ኣላ ኢሉ ይቕረታ ክሓትት ግቡኦ ዶ መስለካ እያ ነይራ እታ ሕቶ? እወ፣ ንሱ ከም ኣመሓዳሪ ናይ ዩኒቨርሲቲ እወ ይግብኦ እምበር በዓል። ይግብኦ ዲኻ ትብል? ወላ ተላኢኹ እወ ይግብኦ። ብኸመይ እንድሕር ዝግብኦ ኮይኑ ብኸመይ ይቕረታ ክሓትት ዘለዎ? እንታይ ስለ ዝገበረ? ዌል፣ ምኽንያቱ፣ ይመነሉ ኣይመነሉ ብዘየገድስ፣ እዚ ናይ ዩኒቨርሲቲ ኩነታት ከም ፕሬዚደንት ናይ ዩኒቨርሲቲ መጠን፣ ክሪኦ ነይርዎ። ቀዳማይ ነገር ምስ መሳርሕቱ ክሰርሕ ዝነበሮ። ላዕሊ ፖለቲካል ኢምፖዚሽን፣ ሓንሳብ ፖለቲካዊ ጸቕጢ እንተመጺዎ፣ እዚ ሰብ እዚ ብግልጺ ነቶም መሳርሕቱ ክገልጽ ነይርዎ ኩነታት ኣይገበሮን። ምኽንያቱ ኣና ብመርከብ ስለ ዝነበረ ንፈልጥ ኢና። ስለዚ ክገብር እንተኾይኑ ብግልጺ እቲ ነገር ንዓቶም ነጊሩ፣ እቲ ጉዳያት ዝነበሮ ተጽዕኖ እውን ርእዩ፣ በዚ ከምዚ ዝብል ገሊጹ ይቕሬታ ክሓትት ነይርዎ በሃላይ እየ። ወዲኡ። ኦኬ። ተወልዲኖ፣ ኣብዚ ግዜ እዚ፣ ዶክተር ዓንደብርሃን ብቐረባ እውን ርክብ ክህልወካ ክእል እኣምን እየ። ምናልባት ምስቲ ቅድም ዝገበሮ፣ ሕጂ ዝገብሮ ዘሎ እንተ ኣዛሚድናዮ ይቕረታ ዝሕትት ምኽንያት ኣለዎ ዶ? እዚኣ ሲ ቀላል ኣይኮነትን ክትምልሳ። ምኽንያቱ ዝያዳ ዶክተር ተስፋማርያም ይፈልጣ እንዲታ ጉዳይ። ኣነ ግን በቲ ናይቲ ግዜ ኣሰራርዓ ክሪኦ ከለኹ ንዓይ ዝመሰለኒ፣ ዶክተር ዓንደብርሃን ኣቐዲሙ ከም ዝተሰጎገን ብድሕሪ ናይቶም 35 ምስጓግ ከም ዝመፀን፣ ግን ሪጋርድለስ፣ ኣብኡ ቀጥታ ኢድ ኣለዎ ድዩ የብሉን ኣይፈልጥን እየ ኣነ ፐርሰናሊ። ኦኬ። ግን፣ ብሓፈሻ እታ ይቕሬታ ምሕታት ግን፣ ሪጋርድለስ እቲ እሱ ዝፈልጦ ጉድለት ገይረዮ ዝበለ ጠቒሱ ይቕሬታ እንተሓተተ ኣነ ጽቡቕ ኮይኑ ይስምዓኒ። ኦልራይት። ኣብታ ናይቶም መማህራን ምስጓግ ግን ንዓይ ዝተረደአትኒ፣ ኣብኡ ከለኹ ነግረ መገደይ ንዶክተር ተስፋማርያም፣ እንድሕር ደኣ፣ ከይዱ ነይሩ እዩ፣ ኦፍ ኮርስ ወፂኡ ነይሩ እዩ። ዶክተር ተስፋማርያም ግን ዝፈልጦ እንድሕር ኣሎ፣ ንሕና ካልኣይ ዓመት ምስ በጻሕና ንሓደ ዓመት ንሃገራዊ ኣገልግሎት ወፂእና ኢና ኣብ መንጎ። ኣብ ክንዲ ምስ ወዳእኻ ተገልግል። ሕጂ ከም ዝመስለኒ ሕፅረት ናይ መማህራን ስለ ዘጋጠመ፣ ብፍላይ ናተይ ዲፓርትመንት ሕጂ ዳርጋ ሙሉእ ሙሉእ እዮም፣ ብጀካ ሓደ ወይ ክልተ ካልእ ኩሎም እዮም ተሰጒጎም ማለት እዩ፣ ኬሚስትሪ ስለ ዝነበርና። ሕጂ ካልኣይ ዓመት ምስ ወዳእና ናብ ኣገልግሎት ኢና ተሰዲድና። ከም ዝመስለኒ መማህራን ንኸምፅኡ ዕድል ንኽረኽቡ፣ ነቲ ቁፅሪ ናይ ተማሃሮ ንምቕናስ ኮይኑ እዩ ዝስምዓኒ ንዓይ። ዶክተር ተስፋማርያም ዝያዳ ከብርሃለይሲ ይቕሬታ ተመሊሰ ክምልስ መቸስ ሕቶም ድርባየ፣ ክደግመልካ እታ ናተይ መልሲ ብዛዕባ ዶክተር ዓንደብርሃን ይቕሬታ ክሓትት ኣለዎ ዶ የብሉን ግን፣ ኢንቮልቭ ገይሩ እንድሕር ነይሩ ኦፍ ኮርስ፣ ክሓትት ኣለዎ። ዋላ ኣብኡ ኢንቮልቭ ከይገበረ እውን ካልእ፣ ናይ ኣሰራርሓ ጉድለት ዝገበሮ እሞ ነዚ፣ ዝኸተለ ወይ ከዓ ነዚ፣ ቁሩብ፣ ኮንትሪቢዩት ዝገበረ፣ ጽልዋታት እንድሕር ነይርዎ ኣካይዱ፣ ይቕሬታ ምሕታት ሲ ጽቡቕ ምኾነ ኢለ እየ ዝኣምን። ቴንክ ዩ። ኦኬ፣ ናብ ክምለስ ዶ ኣቕርብ? ሕራይ። መን ኢኻ? ተስፋ ማርያም። ኦልራይት፣ ጎ ኣሄድ። እዚ ኣነስ እንታይ መበልኩ መስለኩም? ብዙሕ ግዜ ገለ ወይ ኣብ ፌስቡክ ወይ ኣብ ገለ ክጽሕፍ ከለኹ ሰባት እንድሕር ሪኦም ሲ እንታይ ኢለ ይዛዝሞ? ብምሕረት ንተዓረቕ ብቕዋም ንናበር እብል ኣነ። ምኽንያቱ፣ ኦኬ። እቲ ኩሉ ጸገም ዘጋጠመና፣ ክሳዕ ሎሚ እውን ዘጋጥመና ዘሎ ንቡር ስለ ዝሰኣንና እዩ። ኣቦታት ብሓንሳእ ዝነበሩ፣ ዓድና ብደይ ፖሊስ ትመሓደር፣ ህዝብና ካብ ግፍዒ፣ ካብ ዓመፅ፣ ካብ ኩሉ ተሳንዩ ዝነብር ዝነበረ ቅዋም ስለ ዝነበሮ እዩ። ብዓቕሙ ብዓድታት፣ እንተን ዓድታት እውን ሓደ እቲ ቅዋም እውን ኣብ ባህሊ ከይዱ፣ ካብ ክፉእ ነገር ስለ ንጥንቀቕ፣ ጽባሕ ንጎ ክወግሕ እዩ። ኣብ ዘይጸገም፣ ኣብ ነዛ ነገር እዚኣ እንድሕር ገይረያ፣ ጽባሕ ንጎ ጸገም ከጋጥመኒ እዩ። ነዚ ሰብ እዚ እንድሕር ቀቲለዮ፣ ጽባሕ ንጎ ደም ናቱ ኣብ ስድራይ ክሓልፍ እዩ። ነዚ ሰብ እዚ እንድሕር በዲለዮ፣ ስድራ ቤቱ ክረኻኸቡሉ እዮም። ህዝቢ ኤስ ክብለኒ እዩ። ኣምላኽ ርእየኒ ኣሎ። እዚ ባህሊ እዚ ስለ ዘጥፋእና እዩ። እዚ ባህሊ እዚ ስለ ዘጥፋእና፣ እዚ ኸዓ፣ ምስዚ ሰውራዊ መገዲ ዝመጸ ተሓምሺሹ እቲ ባህሊ ጠፊኡ። ሕጂ እቲ መሰረታዊ ባህሊ ነቦታትና ዘመሓደረ እቲ ዓለማዊ ሕጊ ሃሲሱ የለን። ሕጊ የብላን ኤርትራ። እቲ ናይ እዝግሄር ምፍራህ ገለ ዝብል ካብኡ ርሒቕና። እዝግሄር ርእየካ ሰብ ተዘይረኣየካ ዝብል። ሕጂ ነዚ ኩሉ 50 ዓመት ኢሳያስ ኣብ 70 ዓመተ ምህረት መራሒ ኮይኑ ነይሩ። ካብ 70 ዓመተ ምህረት ክሳብ ሕጂ ሲ 50 ዓመት እዚ ሰብ እዚ ሲ ኣብ መሪሕነት ጸኒሑ። እዚ ሰብ እዚ ሸይፕ ገይሩና ህይወትና፣ ከምዚ ኣቦኻ ሸይፕ ዝገብረካ ኣብ ህይወትካ ንምሉእ ህዝቢ ንክልተ ሰለስተ ወለዶ ሸይፕ ገይርዎ። እዚ ናቱ ኣረኣእያ ድማ ንስኻ ዝበልካዮ ናቱ ተመክሮ እዩ ዘንጸባርቕ። ክብሪ ትምህርቲ፣ ዋ፣ ናይ ትምህርቲ ተመክሮ እንድሕር ዘይብሉ፣ ብትምህርቲ እንድሕር ዘይኮይኑ ሓደ ሰብ ተዓዊቱ ኣብቲ ሕብረተሰብ ከም ክፍሎ። ዋ፣ ናይ ምልዛብ ናይ ነገር እንድሕር ዘይብሉ፣ እዚ ሰብ እዚ ንዝኾነ ሰብ ብሒም ዝበለ ሰብ እንዳሓሰሰ እንዳቐጥቀጠ እንድሕር ከይድ ነይሩ ኮይኑ፣ ድሕሪኡ ዝመፁ እውን ቀጥቀጥቲ ንስኒ። ምክንያቱ that's the only way they know። ሰለስተ ክልተ ኣርባዕተ ወለዶ ሓሊፉ ኣሎ። ብበትሪ ሃገር ትመርሕ ዝብል ሕጊ ይኮንካን ዝኸይድ። ሕጂ ናይ ኩሉ እኽብካብ ናይ 70 ናይ 80ታት ናይ 2000 ናይ ድሕሪ 2000 ክሳብ ሕጂ ዘሎ ራእይዎም ደከይ ዓሰርተታት ዓመታት እዚ ኩሉ ሲ ናይ ኢሳያስ ጽላሎት ዘለዎ እዩ። ብኢሳያስ እዩ። ኢሳያስ ከዓ እዩ። ዓንደ ብርሃን እዩ። ተሪኢኹም ዓንደ ብርሃን ብዙሕ ናይ ኢሳያስ ካራክተር ኣለዎ። መን ንመን ምሂሩ ካልእ ሕቶ እዩ። The way they talk, the way they ከመይ ገይሮም ክሰሩ እንግሊዝ ዝውስኽ ኣለኹ። ከመይ ገይሮም ከም ዝዛረቡኻ፣ ከመይ ገይሮም ክዕብሉኻ ከም ዝፍትኑ፣ ከመይ ገይሮም፣ እዚ፣ እንታይ ስሙ እዚ ጠረጴዛ ብኢዶም ባሕ እንዳበሉ ሰማዕ ኣታ ወዲ ከልቢ ተዘይኮነ ክሰምዓኻ ገለ ዓይነት ዘለዎ። ኩሎም ኣብ ወለዶ ካንሰር ካብ ዝንእሱ ኣብ ኤርትራ ዘለዉ ድማ ቢሄቪየር ከርእዩ ይርኢ። ከም ዓይነት ባህሪ። Right. ክረድኦ መሰሉ ክፈልጥ ዘይኮንካ። ሕጂ እንታይ እየ ዝብል ዘለኹ ነ? ክስቶን ይቕሬታ ዝሓትት፣ እከለ ድዩ ይቕሬታ ዘይሓትት? እዋ፣ ጠጠው ንበል። ብዓቕማ እዛ ናይ ዓንደ ብርሃን ጥራሕ ንገዛእ ርእሳ ኣብነት ክህበኩም ፈቲነ። ንኣብነት ብንእሽተይ ዓቕማ ኣነን መንግስቲ ሓወይ ንፈልጣ ነገር ኣላ። ዶክተር ተስፋይ ሃይለ ሲ ክልቴና እነኽብሮ ዓቢ ምሁር እዩ። ኣዝና ንፈትዎ ናይ ኣካውንቲንግ መምህር እዩ። ተስፋይ ግን ዓንደ ብርሃን ኣብ 92 ኣነ ዝፈልጣ ዓንደ ብርሃን ንተስፋ ማርያም ኣይትኸይድን ኢኻ ስለ ዝበልክዎ፣ ንረዘነ እውን ኣይትኸይድን ኢኻ ወፃኢ ስለ ዝበልክዎ፣ ንስኻ ግዳ ድሮ ተርሚናል ዲግሪ ዘለካ እሞ ንኮንፈረንስ ክትከይድ ኣየጥዕመልናን ስለ ዝኾነ ኣይትኸይድን ኢኻ፣ ክትጸንሕ ኣለካ። ወፃኢ ምኻድ ዝበሃል ነገር ዓፂናዮ ኣሎና። እንድሕር ኢልዎ ንዶክተር ተስፋይ ሃይለ፣ ዓርከዩ ኣዝየ ዝፈትዎ እየ። ተስፋይ ክጸንሕ ድዩ ነይርዎ ዋላ ንዓንደ ብርሃን ኣብ ዝበጻሕካ ብጻሕ ኢሉ ምስቶም ካልኦት ምስ ተኳተኽዎ ወጻኢ ክኸይድ ነይርዎ? ኣውቶሪቲ ስልጣን ኣለዎ ሰብ ነታ ዩኒቨርሲቲ ከመሓድራ። Good question. ኣብነት Yeah. ዝወሰዶ ድማ ንጹር እዩ። ሕጂ ኣብ ከምዚ ኩነታት ሲ መን እዩ ንመን ይቕሬታ ይሓትት? ብወገነይ ኣነ ይቕሬታ ክሓትት ዝግብኦ ሰብ እንተልዩ ኣብ ኤርትራ ኢሳያስ ኣፈወርቂ ጥራሕ እዩ። ካልእ ኩሉ ይግበር ኢሉ ዝገበረ ነገር እሞ ተተናኸፈ ባዕሉ ግዳይ እዩ፣ ንኻልኦት ከዓ ግዳያት ገይሩ። Right. ዘዋፅኣና ነገር እከለ ይቕሬታ ሕተት፣ እከለ ይቕሬታ ኣይትሕተት ዘይኮነ፣ ሎሚ ሲ ናይ በረኻ ንፋስ ውሰዶ፣ ናይ ሽንጭሮ ውሕጅ ውሰዶ፣ ከም ሃገር ኩልና ከሲርና፣ ኣዚና ተሃሲና፣ ይቕረ ኢልና ሲ ካብ ሕጂ ንድሕሪት ከምቲ ቦታትና ዘውረሱና ብሕግን ብፍትሕን ንኺድ ዝብል ነገር መመረፅኩ ካብ ክንፀባፀብ ፅቡቕ። ንውዕል። ፅቡቕ ዘረባ። ሕጂ እታ ግዜ ዳርጋ ተኣክል ኣላ ኣብዛ ናይ እዚኣ ዶ ቁሩብ ዶ ክልተ ቃላት ክብል? Okay, go ahead. እዚ ተስፋ ማርያም ዝበሎ ሓቂ እዩ። ሕጂ ንሕና፣ ሓደ ክርዳእና ዘለዎ ነገር፣ ናይ ውልቀ ሰብ ጥራይ ወይ ውልቀ ሰባት ጥራይ ዘይኮነ እቲ ነገር ናይ ሲስተም፣ ሲስተም ሓደ ኮምባይን ሲስተም ነገር እሞ፣ ከምዚ ሕጂ በላይ ዝተዓበየ ዕማማት ኣሎ። ናይቲ ሃገር ሕጂ እንታይ ክኸውን ከም ዘለዋ፣ ብዙሕ ነገራት ክኸውን፣ ነዚታት፣ ግሩፕ ተንተሓቶ ወይ ዝበልካዮ፣ እዚ ነገር ሓቂና እቲ ናብቲ what should be done ዝብል ወይ እንታይ ክግበር ኣለዎ ነዚ ሕጂ ኤርትራ ዓቢላን ሰዊዳን ብወገን ላዕለዋይ ትምህርቲ ኧረ ሓንሳእ ጸበየኒ። ሃሎ፣ ንሕቶ ቦታ ኣሎ ድዩ? ኣብ ላይን ዘለኻ ሓንሳእ ጸበየኒ፣ ሰምዓካ ኣለኹ፣ ዘረባ ክውድእ ትጋሻ። ሕራይ፣ ሕራይ። Go ahead መንግስቲ። እወ፣ ስለዚ ከምኡ ይሕሸካ እሞ ጽቡቕ ኣለኻ። I think ብዙሕ ግዜ ኢና መስለኒ እዚ ነገር እዚ ፍሉጥ እዩ ነገር ኣብዛ ወዲእና ኢና። ስለዚ እስኪ ናብቲ ካልእ ሕቶ ንኺድ፣ እንታይ ክግበር ኣለዎ ዝብል ሓደ ሓደ ሓሳባት፣ ምኽንያቱ እቲ ግዜ ይሪኣ ኣለኹ ክውዳእ ኣላ እሞ ኣብ ከምኡ ቁሩብ ኣርቲኩሌት ንሱ ክመጽእ እዩ ገና። እንታይ ክግበር ኣለዎ ርእሱ ዝሓዘ እንድዩ። ሕጂ ኣብ ናይ ትማሊ ኢና ዘለና፣ ሕጂ ኣብ ናይ ሎሚ እውን ኣይበጻሕናን። ስለዚ ክንረክበሉ ኢና፣ ግዲ ይብልካን። ኣብ ላይን ዘለኻ መን ክብል? ራሄል እየ ካብ ቫንኩቨር። መርሃባ ራሄል። ሕራይ፣ ሰላም። መጀመርያ ነዞም ምሁራት ኤርትራውያን መጺኦም ብዛዕባ ኣስመራ ዩኒቨርሲቲ ሰፊሕ መብርሂ ክነግሩና ጸኒሖም ታሪኽ። ኣነ ብዛዕባ ዶክተር ዓንደብርሃን ተላዒሉ ጸኒሑ እሞ፣ ዶክተር ዓንደብርሃን በዚ ደንበ ፍትሒ ካብ ዝሕወስ፣ ነቲ መንግስቲ ካብ ዝገድፎ፣ ዋላ ተሰጒጉ ከም ዝወጸ ካብ ዩኒቨርሲቲ እውን ክትነግሩ ጸኒሕኩም። ሕጂ ዶክተር ዓንደብርሃን ካብቲ ትፈልጥዎ፣ ንስኻትኩም ኢኹም ብቐረባ ምስኡ መሳርሕቱ ነይርኩም፣ ዋላ ኣብቲ ዩኒቨርሲቲ ስለ ዝነበርኩም፣ እቲ ዝነበረ ጌጋ እውን ኩሉ ካብ መጀመርያ ርኢኹሞ ኢኹም፣ እንታይ እንታይ ተፈጺሙ። ሕጂ ከ ብገምጋምኩም ዶክተር ዓንደብርሃንሲ ዝሓብኦ ነገር ኣለዎ ድዩ? ካብቲ ዝግበር ዝነበረ ብዙሕ ሰሚናራት ብዙሕ ግዜ ይሕተት እዩ እሞ፣ ዘይነገሮ ዝኸወሎ ነገር ኣሎ ድዩ? ብቕንዕና ኩሉ እቲ ዝነበረ ጉድለታት ኣይገለጸን ድዩ ዝብል ሕቶ ኣላትኒ እሞ፣ ንስኻትኩም ክትምልሱለይ እንተ ደኣ ፍቓደኛታት ኮንኩም። የቐንየለይ፣ ከይሰማዕኹም። Thank you ራሄል። ተረዳእኩማ ዲኹም እዛ ሕቶ? ዶክተር እወ፣ ንጹር እዩ። ንጹር ሕቶ እዩ። ነዚኣ ክምልሰላ ዝኽእል ሰብ ኣሎ ዶ? እስከ በዓል ተወልደ፣ በዓል ገለ ካልኦት ዕድል ሃብ። ኣነ ምናልባት ዕብልል ከይህሉ ካልኦት ዕድል ሃብ። ኦኬ፣ ኣነ ብሓፈሻ ነዚኣ ክምልሳ ዝኽእል ሰብ ኣሎ ዶ ዝብል ዘለኹ። ተወልደ? ኣነ ተማሃራይ ኮይነ ኣብ ሽዑ እዋን ከም ዝበልኩኻ ንኣገልግሎት እውን ካብቲ ሓደ መርሓቒኦም እውን ነዚ ድራማታት ከይንሪኦ እውን ክኸውን ስለ ዝኽእል ንዕኦም ክገድፈሉ እሞ ርእይቶ ጥራሕ ኦኬ፣ ክገድፈሉ እምበር። ሓጻር እያ እታ ዘረባ። ተወልደ ይኹን ዶክተር መንግስተኣብ ኩን ዶክተር ተስፋማርያም ይኹን ኣብቲ ግዜ ረኪብኩምሉ፣ ተወልደ ስጋዕ እዚ ዓንደብርሃን ክሳዕ ሕጂ ብዙሕ ሰሚናራት ይህብ ኣሎ። እታ ሕቶ ሓጻር እያ። ኣብዚ ሰሚናራት ክህብ ከሎ ብዙሕ ግዜ ይሕተት እዩ እሞ ዝሓብኦ ጉዳይ ኣለዎ ኮይኑ ድዩ ግልጺ ገይሩ ዘይዛረብ? እዚኣ እያ ዘላ። ሕጂ እቲ ናይ ኣስመራ ቤት ትምህርቲ ዓለም ድሕሪ ግዜ ማለት ክምልሰላ ክእል እየ። ኦኬ። ሓንሳእ ጽንዓኒ እሞ፣ ሓንሳእ ኣብ ላይን ዘለኻ መን ኢኻ? ኣነ ዘካርያስ እየ። ሕራይ ተጸበየና ዘካርያስ። Go ahead፣ ዶክተር ተስፋማርያም ዲኻ ሓቂ ክምልሰላ ዝበልካ? እወ፣ እወ። ኣነስ እንታይ ምበልኩ፣ ዝሓብኦ ነገር ኣለዎ ድዩ ዓንደብርሃን? ዋ። እዚ ሰብ እዚሲ ብዓቕሙ እዚ ኣብ ሰውራ ካብ ዩኒቨርሲቲ፣ ካብ ኣሜሪካ ናብ ሰውራ ኣትዩ፣ ኣብኡ እውን ኣብ ብዙሕ፣ መብዛሕትኡ ኣብቲ ደጀን እዩ ነይሩ። ከምቲ ዘዕለለኒ፣ ሰባት ኣብ ምምልማል፣ ካድራት ኣብ ምፍራይ፣ ኢሳያስ ኣብ ዝለኣኾ ነገራት እውን መብዛሕትኡ ናይ ወጻኢ ጉዳያት እውን ናይ ገለ ኩሉ ምስ ትምህርቱ ዘገልግል ዝነበረ ሰብ እዩ። ሎያል ሰብ እዩ። ግን ካብኡ ንላዕሊ ብቐረባ ዝፈልጦ ነገር ከ ኣሎ ድዩ? ወል ከም ኣባል ማእከላይ ሽማግለ ዝፈልጦ ነገር ክህሉ ይኽእል እዩ። Exactly. ግን ንሕና ግን እንታይ ዝብል ዘለኹስ፣ ንምንታይ ኢና ልክዕ ማለት ከምዚ፣ ንምንታይ ኢና ኣብዞም ሰባት እነቕልብ? ውልቀ ሰባት ነተኩር። ገለ እንድሕር መጺኦም ንዖም ክንጸባጸቦም እንታይ እየ ዝብል ዘለኹ? እወ ዝሓብእዎ ክህሉ ይኽእል ይኸውን። ከም ሰብ መጠን፣ of course። እወ፣ ግን ለንቅነ ንኣብነት ገለ ሰባት ካብ ባዕሉ ዓንደብርሃን መግለጺ ውጺኡ ኣብዛ ዕለት 1 ሰፕተምበር፣ እዚ ነዞም እሱራት ተኣስሩላ ግዜ ንዓኣ ህዝቢ ብዛዕባኣ ርእይቶ ክህብ ኣብ ዝተጸበዩሉ ግዜ ቪድዮ ናቱ ናይ 2002 እያ ምላሽ ሂቡላ። እዚኣስ ካብ ቤት ጽሕፈት ህግደፍ ዝተላእከት ኮነ ኢላ ንዓይ ንክትጎድእ ኢላ ነቲ ደንበ ፍትሒ ዘይምትእምማን ንክትፈጥር ኢላ ዝተሰደደት ካብ ቤት ጽሕፈት ህግደፍ ዝተሰደደት እያ ኢሉ መግለጺ ወጺኡ ኣሎ ኣብቲ ኤሪ ፕላትፎርም ዝብል ኣብኡ ከይድኩም ክትርእይዎ ትኽእሉ ኢኹም። Alright. እንታይ እያ ትብል? ዓንደብርሃን ኣምባሳደር ከሎ ነዞም D15 ሃገር ከም ዝኸድዑ እተስምዕ ኦድዮ ቪድዮ ኣላ። ድምጹ እያ፣ ኣይክሕዳን እዩ። እዞም ሰብ እዚኦም ሲ ሃገር ክሒዶም፣ ሃገር ከዲዖም፣ ምስጢር ሃገር ሂቦም ንወያኔ ኣብ ሓደ ተኣፋፊ ኩነታት ፍናን ሂቦሞ፣ እዚ መሰረት እዚ ከዓ ንሃገር ጎዲኦም ኢላ ትዛረብ ቪድዮ ዘርጊሖምሉ። እዚኦም ሕጂ ንደንበ ፍትሒ ክሕግዙ ንኤርትራ ብቅዋም ንክትመሓደር ኢላ ዝገብርዎ ነገር ኣይኮነን። እንታይ ዝገብሩ ዘለዉ? ነዚ ሰብ እዚ መራሒ ኮይኑ ቅልቀል ኣሎ ዓንደብርሃን፣ ገሌኻትኩም ምስኡ ትተኣኻኸቡ ኣለኹም፣ ግን እዚ እዩ ክብሉ ኣለዉ። ሕጂ ዝገብሩ ዘለዉ ከፍቲ የጉድልሉ ኣለዉ። ንዓንደ ብርሃን ብምንጻግና ግን ሎሚ ኣባትርናን ዓንደ ብርሃን ብምቕላብና ንኤርትራ ራህዋ ነምጽኣላ ዲና? ዓንደ ብርሃን ድዩ ሎሚ ንኤርትራ ሒዝዋ ዘሎ? ዓንደ ብርሃን ድዩ ሎሚ ዝቆጻጸራ ዘሎ? ዓንደ ብርሃን ታሪኽ እዩ። ታሪኽ ከኣ ግዜ ምስ ረኸብና ክንጸባጸቦ ንኽእል ኢና፣ ኣድላዪ እንተኾይኑ። ብወገነይ ኣነ ግን እሳ እታ መልሲ። ንምንታይ ኢና ሎሚ ነዞም ካብ ስርዓት ወፂኦም ብዓቕመይ ከበርክት እየ ዝብሉ ዘለዉ ንዕኦም ካብ ምፅብፃብሲ ነቲ ስልጣን ሒዙ ዘሎ ናፅነት ኣውፅኤልኩም እየ እሞ ሎሚ ክመርሓኩም እየ፣ ንዝኾነ ግዜ ስጋዕ ህይወተይ ከዓ ኣብ ትሕተይ ኣለኹም ዝብለና ዘሎ ሰብሲ ኖ፣ ንስኻ ኣይኮንካን ናፃ ኣውፂእካና፣ ባዕልና ኢና ናፃ ወፂእና፣ ውላድና ከፊልና፣ ጥሪትና ከፊልና፣ ግዜና ከፊልና ዘምፃእናያ ሃገር ናትና እያ፣ እቲ ገድሊ ናትና እዩ። ሎሚ ስልጣን ኣረክበና፣ ሃገርና ኣረክበና ኢልና ኣብኡ ዘይነቕልብ እሞ ሃገርና ምስ ተረከብና ሽዑ፣ ቅዋምና ምስ ኣወጅና ሽዑ፣ ፓርላማና ምስ መረፅና ሽዑ፣ ቤት ፍርድና መስርዑ ምስ ሓዘ ሽዑ፣ ንምንታይ ሽዑኡ ዘይንውስን? ንፀባፀብ ዶ ዋላ ኣይንፀባፀብ? ፅቡቕ ዘረባ እዩ። ምክንያቱ መጻኢት ኤርትራ ሓንሳእ እሞ ዶክተር መንግስተኣብ ግዜ እውን ትሓፅር ኣላ፣ ሰብ እውን ኮፍ ኢሉ ሰምዓና ኣሎ። ነዚኣ እንተኾይንካ ክትውልሳ ፅቡቕ ገይሩ ደምዲምዋ ኣሎ። መጻኢት ኤርትራ ብሕግን ብቅዋምን ትግዛእ ስለ ዝኾነት፣ ዝኾነ ይኹን ሰብ ዝበደለ ኣብ ሰዓት እዚ ንሕና ኢድና ዊጥ ነብለሉ ስልጣን የብልናን፣ መሰል እውን የብልናን። እንተ ደኣ ሓቢሩ ምስዚ ሕጂ ዝግበር ዘሎ ቃልሲ ነዚ ዘሎ ስርዓት ከውድቕ ኢሉ ሓሲቡ ምስ ዓራ ሰኒዑ፣ መጻኢት ኤርትራ ድሕሪ ነጻ ምዃን ወዲ ሰብ ብገበኑ በቲ ሕጊ ክሕተት ከም ምዃኑ ዘይተርፍ እዩ። ንእሽተይ ነገር ድያ ዶክተር መንግስተኣብ? እወ። እታ ግዜ ትኣኽለኒ ኣላ። ቀጽል። ምክንያቱ ምዝግዛም ኮይኑ እቲ ነገር ልክዕ በቃ እቲ ተስፋማርያም ዘምዚምዎ ዘሎ ልክዕ። ሕጂ ብዛዕባ ውልቀ ሰባት ከምዚ ቅድሚ እቲ ተፈለጥቲ ተዓረብያ እዩ መጀመርያ እቲ ብዛዕባ እቲ ናይቲ ሃገር ጉዳይ እሞ ክነስከብል ኣብ ምክንያቱ ሃገር ጉዳይ ዝያዳ ኣብ ሓደጋን ኣብ ሽግርን ዝያዳ ዘገድሰና። ስለዚ ብሓባር መጀመርያ እቲ ንሕና ንደልዮ ነገር እንታይ እዩ? ንዕኡ ኣብኡ እሞ ንረባረብ። ኦኬ። ብዛዕባ ውልቀ ሰባት ዝገበሮ ሕሉፍ ነገር ከምቲ ሕጂ ዝበሎ ክገብሮ ይደልን እየ። ኣብኡ ንፃረብ። ስለዚ ኦኬ። ጽቡቅ ኣለዎ ማለት እዩ። Thank you. ዘካርያስ, go ahead. እዋ፣ ኣነሲ እንታይ ክብል ደልየ መስለካ? እዛ መጀመርያ ዶክተር ተስፋማርያም ኩሉ እቲ ዘረባ ወዲእዎ እዩ። ግን ሓንቲ ነገር ኣላ ክንፈልጣ ዘለና። ንገዛእ ርእስና እዞም ሕጂ ይቕሬታ ክሓትት ኣሎ ዶክተር ዓንደብርሃን ኢልና ንዛረብ ዘለና፣ ኣብቲ ቦትኡ ነርና እንተንኸውን ከምታ ንሱ ዝገበራ ኢና ክንገብር። ካብኣ ወፃኢ ሓንቲ ንገብር ኢና። ሕጂ እቲ ዘረባ ብመን ይነፍስ ከም ዘሎ ንፍለጦ። ምክንያቱ ነቶም ከድምዑ ዝኽእሉ ዘለዉ ካራክተር ናይታ ሃገር ንዕኡም ካራክተር ኣሳሲኔሽን እናገበርካ፣ ንመስፍን ሓጎስን እኮ ከምኡ ተባሂሉ እዩ። ንኣድሓኖም ገብረማርያም እኮ ከምኡ ተባሂሉ እዩ። ንዓብደላ ኣድምን እኮ ከምኡ ተባሂሉ እዩ። ንነፍሲ ወከፍ ናይ ህዝባዊ ግንባር ኣመራርሓ ዝነበረ ምስ ወፀ፣ እቶም ደለይቲ ፍትሒ ዝበሃሉ ንገዛእ ርእሶም ንዕኦም ኣታክ ክገብሮም ይፍትኑ ኣለዉ። እዚ ከዓ በየን ይነፍስ ኣሎ ከዓ ክንፈልጦ ኣለና። ንምንታይ ከምኡ ይግበር ኣሎ? ሕጂ ኣብ ኤርትራ እቲ ምምሕዳር ከመይ እዩ ነይሩ? እንድሕሪ ወይ እታ ዝተባህለት ኢሳያስ ዝበላ ክገብር ኣለዎ፣ ወይ ክእሰር ኣለዎ፣ ወይ ክቕተል ኣለዎ፣ ወይ ክሃድም ኣለዎ። ሪዛይን ዘይሓትት ዝብል ነይሩ ሓደ ሰብ። ሪዛይን ሓቲቱ ኣብ ኤርትራ ዝነበረ ሚኒስተር እዮም ዝፈልጡ። ወይ ሪዛይን ዝነበረ ሓላፊ ኣብ ኤርትራ ሪዛይን ገይሩ ኣብ ኤርትራ ዝቕመጥ ሰብ ኣሎ። ኦኬ፣ መደምደምታ ግበረላ እዚኣ ዘካርያስ። መደምደምታ ግበረላ። ግዜ። እወ፣ ሕጂ ንሳ ስለ ዝኾነት ኣነ እንታይ እየ ዝብል ዘለኹ ሕጂ? እዚ ናይ ውልቀ ሰባት ታሪክ እናምጻኻ ኣብ ጓል መንገዲ ምእታው ኣየዋጽኣናን። ኦኬ። ብፍላይ ንዓና ንደለይቲ ፍትሒ። ንሕና ብዓቢኡ እቲ ስርዓት ከመይ ገይሩ ከልግስ ከም ዘለዎ ናብኡ ንቃለስ። እዞም ሰባት እዚኣቶም ከኣ ነቲ ስርዓት ኣብ ምልጋስ ዓቢ እጃም፣ ዓቢ ተራ ክጻወቱ ዝኽእሉ እዮም። ኣብ ምጥርጣርን ኣብ ገለመለን ነንሕድሕድና ምውንጃል ጠጠው ከነብለና ዝብል ርእይቶ እዩ ዘለኒ። That's it. Thank you. ጽቡቕ ርእይቶ። ግዜ ኣኺላ ሓንቲ ንእሽተይ ንኹለኹም ኣላ ተመልክት። ኣነ ምስ ዶክተር መንግስተኣብ ቅድሚ ሕጂ ኣልዒለያ ነይረ እዚኣ። ዶክተር ተስፋማርያም እውን ሸፈፍ ኣቢልካ ሓሊፍካ ነርካ ዓንተወይ ናይ ፕራይቬት ስኩል፣ ፕራይቬት ዩኒቨርሲቲ ኣብ ኤርትራ ምምስራት። ዶክተር መንግስተኣብ ክጅመር ሓሳባት ነይሩ ዝተወጠነ፣ ስለምንታይ ኣብዮሞም ወይ ስለምንታይ ዘይተኸፍተ ይመስለካ? ኣብ ኣስመራ ናይ ፕራይቬት ዩኒቨርሲቲ ዋላ ሳንታ ፋሚልያ ተተዓጽዮስ መተካእታ ሓንቲ እዚኣ። ብሓሙሽተ ሸውዓተ ደቂ ክትውድዋ ትኽእሉ ኢኹም። ካልኦት እተን መተካእታ ተባሂለን ዝተኸፍታ ኮሌጃት ፈቐዶ በረኻ ዘለዋ ስጋዕ ክንዲ ምንታይ ሰርቲፋይድ እየን፣ ክሳዕ ምንታይ ዓቕሚ ኣለወን? ነዚአን ብ2 ደቂቕ ዶክተር መንግስተኣብ። ገለቤታ ግበረልና። ኩሉ ነገር ዝውዳእ ጉዳይ ኣይኮነን። እንተደሊኻ ርእይቶ ኣለና ኣነ። ኦኬ። ደሓን ርእይቶኻ እሞ ሃቦ፣ ክንቅጽል ኢና። ሓንሳብ ናብ ሪስ ወይ ሓንሳብ። ስምዓኒ ዝብለካ ዘለኹ። ኣነ እኮ እየ ነዚ ዝመርሖ ዘለኹ፣ እቲ ግዜ ዝሪኦ ዘለኹ። ስለዚ ንዓይ ሓንሳእ ክትብለኒ ትደሊኻ ዶክተር መንግስተኣብ። ታይም ናተይ ኮምፓክተር ኣነ ባዕለይ ስለ ዝሪኦ ዘለኹ ናብዚ፣ ንስኻ በዚ 2 ደቂቕ ዝኸውን እንድሕር ገሊጽካዮ ወይ ካልኦት እውን ኣብ መጻኢ ኣስፊሕና ክንቅጽሎ ኢና። ናይ ሎሚ ኣብዚ ይኮነን እቲ ታሪኽ ዝውዳእ። ገና እዩ ዝብላዕ። ተረዲእኻኒ በሃላይ? ስለዚ ቀጽል። Anyway፣ እታ ሕቶ፣ እዘን ሕጂ ዘለዋ ኮሌጃት፣ እቲ ቁሩብ ኣብርሃለይ። ምኽንያቱ ሳልሳይ ስለ ዝኾነ ቴሌፎን፣ ሕራይ። ሳልሳይ መስርሕ ስለ ሕራይ ደሓን። ኣነ ንስኻን ተዘራሪብና ነርና ብዛዕባ ፕራይቬት ዩኒቨርሲቲ ኣብ ኣስመራ ስለምንታይ ዘይሃለወ። ነዚኣ ደሓን። እቲ ካልእ ናብኡ ክንጸንሖ ነዚኣ ጥራይ ተዛረብ። ስለምንታይ ኣብ ኣስመራ ፕራይቬት ዩኒቨርሲቲ ዘይተኸፍተ? መጀመርያ ነገር ኣድላይነት ናይ ብሕታዊ ዩኒቨርሲታት፣ እዚ ሓደ እንተን ይብሉ፣ ንሓንቲ ግሩፕ ዳሕራይ ዝዘራረቡ። ኣብ ኣስመራ ሓደ ክልተ ተጀሚሩ ነይሩ። እስካብ ኣብዚ ቀረባ ግዜ እውን ኣነ እኳ ዝፈልጦ ዶክተር ተስፋይ፣ ምስ ብጾቱ ኮይኑ ዝመስረቶ ከመይ ዝኣመሰለ፣ ክሳብ 3500 ግራጁዌት ዘግበረ ማክ ዝበሃል ትካል ኣሎ። ኣነ እውን ባዕለይ ይከታተሎ ስለ ዝነበርኩ፣ ምኽንያቱ ዶክተር ተስፋይ፣ ፕሮፌሰር ተስፋይ ብጻይና ስለ ዝኾነ፣ ፕላስ ኣርቲስት ናቱ ተበግሶ ንዓይ ስለ ዝፈልጦ፣ ጽቡቕ፣ ንሱ ከም ሓባሪ ኮይኑ፣ ሓራይ እውን ኩልና ዘመናዊ ኣብ ኤርትራ እውን ዓቢ ሮል ክጻወት፣ ምኽንያቱ ኣብ ኣሜሪካ ዩናይትድ ስቴትስ እየ ዘለኹ፣ ኣብ ካልእ ቦታ እውን ኣለና። እቲ ናይ ፕራይቬት ዩኒቨርሲቲ ሮል ወይ ተራ ተወዳዳሪ የብሉ። ኣጸቢቑ ውሱን ፖዚሽን። ሕጂ፣ ስለምንታይ እዩ ዘይተደልየ እንተተባሂሉ፣ ኣነ ሰለስተ ነገር ይኸውን ከልዕል። መጀመርያ ነገር፣ እቲ ፍትሕን ስርዓትን ናይቲ ላዕለዋይ ትምህርቲ፣ ትካላዊ ትምህርቲ ወይ ናይ ላዕለዋይ ትምህርቲ ትካላት ኣይኮነን ኣብ ኢትዮጵያ። ኣነ ኣብዚ ፈቲነ እየ ዝሪኦ ሓደ ሓደ ነገር ጽቡቕ ኣይኮነን። ኣሽንኳይ ምብሕታዊ ትካል፣ ናቱ ድሌት፣ ናቱ ፍቓድ፣ ናቱ ኩሉ ነገር ክህብ ይጥዕም። ነቲ እተን ኮሌጃት ዘለዋ ብመንግስቲ ዝመሓደራ ከይተረፈ ከማን ብዙሕ ሽግራት ኣለዎ። እዚ ሓደ እዩ። ካልኣይ፣ ወይ ነገራት እንተ ደኣ በዚ ትካላዊ ኣሰራርሓ ዘይብሉ ኮይኑ፣ ኣብ ኢድ ውልቀ ሰባት እንተ ደኣ ዝመጽእ ኮይኑ፣ ንሱ ሓደ ዓቢ ሽግር ምዃኑ ይፈልጥ። ምኽንያቱ ሰባት በቲ ናታቶም ፕራይቬት ጥራይ ስለ ዝርእይዎ፣ ኣብኡ ከጓናድቡ ይኽእሉ። ሳልሳይ ከኣ፣ ጽሬት ብዝምልከት ከኣ፣ መቸም ከም ግምት ዝወሃብ ኣሎ። ጽሬት ከኣ፣ ከምዚ ኢልካ፣ ኢንፋክት ከማን መንግስቲ ከማን ነቲ መንግስታዊ ትካል ስርዓት ተባሂሉ ከማን ካብቲ ናቱ ሪሶርስስ ከማን ክሕግዞ ዝግብኦ ትካል እዩ። ግን በዚ ምኽንያት ዘይንብሎ፣ ፕላስ እውን በቲ ናይ ስርዓተ ትምህርቲ ኤርትራ ዘሎ ንርእሱ እውን እቲ ናይ ሃየር ኤዱኬሽን ዝበሃል ንጹር ዝኾነ ወይ ከዓ ኣብ ውሽጢ ዝኾነ ጽቡቕ መሰረት ናብ ሕጂ ናተይ ርእይቶ፣ ናተይ ዝበጽሓክዎ ስታይ ድልዱል ስለ ዘይኮነ፣ ንዕኡ ዘምጽኦ ሽግር ነቲ ምእታው ትካል እውን ካብ ኮንትሮል ወጻኢ ከይከውን፣ ነቲ መንእሰይ እውን እቲ ምእታው ትካል ብዙሕ ካብቲ ኮንትሮል ዝኾነ መንግስታዊ ትካል እውን ክፈላለ ስለ ዝኽእል እሞ፣ ምናልባት ኦኬ። በቲ ናትና ፋራ ኣይከይድን ይኸውን ዝብል ምኽንያት ዝኸውን ስለ ሕጂ እዚኣ ናተይ ግምት ግን ኣስፊሕና ክንዛረበሉ ኢና። Thank you። ኦኬ፣ እታ ግዜ ስለ ተኣኽለና ዘላ ብኢሜይል ዝበጽሐት ሓንቲ ርእይቶ ኣላ። ኣረፋይነ እውን ኣብቲ ዩኒቨርሲቲ ፕሬዚደንት ነይሩ እዩ ትብል ኣላ። ዶክተር ተስፋማርያም ወይ ተወልደ ስእላይ ትፈልጡ ኣለኩም ድዩ? ተወልደ ከተዛርቦ ዲኻ? ተወልደ ተዛረብ። ናባኻ ደሓን ዶክተር ተስፋማርያም፣ ኣብ መወዳእታ ክዛረብ ኣነ። ሕራይ፣ ሕራይ። እዚ ኣረፋይነ ዝበሃል ፕሬዚደንት ኣብ ዩኒቨርሲቲ ኣይነበረን፣ ኣነ ስጋብ ዝፈልጦ። እቶም ኣነ ዝፈልጦም ፍሉጣት ገለ ሰባት ኣለዉ፣ ከምኡታት ዓይነት ዘረባ ናብዚ እውን፣ ጣዕመ ሓንቲ ግዜ እዚ ጣዕመ መብራህቱ ዝበሃል ኣብ ብሪሰል ዘሎ ሰብ ንሱ እውን ፕሬዚደንት ነይሩ ገለ ኢሎም ሰባት ተዛሪቦምልና፣ ሓሶት እዩ። መማህራን ነይሮም እዞም ሰባት እዚኣቶም። ስጋዕቲ ኣነ ዝፈልጣ ደሓን ኣብ ከምኡ ውድድር ኣይንእቶ፣ ዩኒቨርሲቲ ኣስመራ ስጋብቲ ኣነ ዝፈልጦ፣ ዶክተር ኣረፋይነ ዝበሃል ኣይነበረን በሎ ብሓጺሩ። እወ፣ ብሓፈሻ ኣነ ዘርከብኩሎም ግን ዶክተር ተኸስተ ኣሕደሮም ነይሩ። ቀቅድመይ ኣነ ዝመጻእኩሉ ከኣ ዶክተር ተወልደ ብርሃን፣ ዶክተር ተኸስተ ኣሕደሮም ኤርትራዊ እዩ። ዶክተር ተወልደ ብርሃን ገብረ እግዚኣብሔር ወዲ ዓድዋ ትግራዋይ እዩ። ብድሕሪኡ ዝመጸ እዚ ናጽነት እዩ። ድሕሪ ናጽነት ዓንደ ብርሃን እዩ ነይሩ። ድሕሪ ዓንደ ብርሃን ከኣ እዚ ወልደኣብ ይስሃቅ ነይሩ። ኣብ መጨረሻ ወልደኣብ ይስሃቅ ኣብ ኣፍሪቃ። ኦኬ። ፋሕፋሕ ኢላ ኣላ ማለት እዩ። ሰምበሊኖ? እዚኦም እዮም እቶም ፕሬዚደንታት ዝነበሩ ኣብቲ ናይ ፕራይቬት ዩኒቨርሲታትን ኣብቲ ናይ ኮሌጃትን ዶ ቅልጥፍ ኢለ ክምልሸልካ? ኖ፣ እዚአን ክንቅጽለን ኢና መሊስና እምበር ግዜ የለን። ተንኪፍካ ኢና ሓሊፍካ ኣለኻ፣ ኣስፊረና ኣለኹ። መጻኢ ሰንበት ካብኡ ክንቅጽል ኢና። ሕጂ ግን ግዜ የለን። ተወልደ ምናልባት ርእይቶ ተልያ። ኖ፣ ኖ፣ ጽቡቅ ገይሩ መሊስዋ እንድዩ ዶክተር ተስፋ። ምናልባሽ ንዶክተር ኣርኣያ ጸጋይ ክብሎ ከይኮኑ ሶሪ፣ ከም መሰጋገሪ ተጋግየ። ሓጺር ግዜ ኣምጺኦሞ ነይሮም፣ ሓቀይ? እወ፣ ሓቅኻ፣ ሓቅኻ። ነዞም መማህራን ከማን ብፌርማ ናይ ኣርኣያ ጸጋይ፣ ኢንፋክት የሕዝነኒ፣ ኣርኣያ ጸጋይ ጥዑም ሰብኣይ ይፈልጦ እየ፣ ግን ነዞም መማህራን ንኽሰጉግ ነቲ ጸገም ዝነበረ ነገር ንኸጽሪ ኣብ መንጎ ዓንደ ብርሃንኒ፣ ኣብ መንጎ ወልደኣብ ይስሃቅኒ ንኣርኣያ ኣምጽእ ኣቢሎም ፈሪምካ በል ነዞም ሰብ ዝሰጎጉልና ኢሎም፣ መስኪናይ ብኣ ዝከር ኣሎ። እወ። Exactly. እምበኣር ሕጂ ሽዑ እዩ እታ ዶክተር ዓንደ ብርሃን ኣይነበረን ኣብቶም 35 ምስጓግ ዝበልኩ ኣንተቦ ንዕኡ ሰጒጎም፣ በራኺ ገብረስላሴ ብሪፍሊ ሒዙ፣ ደሓር ግን ንዶክተር ኣርኣያ ጸጋይ ከም መሰጋገሪ ፕሬዚደንት ገይሮም ሸይሞሞ ነይሮም። ኣብ ትሕቲኡ እዮም እቶም ሓሙሽተ ናይ ኣካዳሚክ ሪቪው ኮሚቲ ዝበሃሉ ዝሰርሑ ነቶም መማህራንና ምስጓግ ማለት እዩ። ኦኬ፣ ክቡራን ሰማዕትና፣ ሰፊሕን ነዊሕ ግዜን ዝወስድ ኣስተምህሮ ታሪኽ ብዛዕባ ሃየር ኤዱኬሽን ኢና ንዛረብ ዘለና። ናብኡ ዳርጋ ኣይበጻሕናን፣ ግን እቲ ጸገማት ዝነበረ፣ ሽግራት ዝነበረ ካብ መጀመርያ ከም ኤርትራውያን መጠን ኣብ ኤርትራ ንተማሃራይ ክሳብ ክንዲ ምንታይ ጸገም የጓንፎ ነይሩ፣ ነብስናን ነብሲ እንዳማትናን እንፈልጦ፣ ካብኡ ከዓ ብተመክሮ እዞም ሰለስተ ኣሕዋት እዚኣቶም ብዓይኒ ከም መምሃርን ከም ተምሃሮን ኮይኖም ኣብቲ ቤት ትምህርቲ ናይ ዝዓበየ ናይ ሳንታ ፋሚልያ ይምህሩን ይመሃሩን ብምንባሮም ኣዛሚዶም ነቲ ኩነታት ዓቢ ኣስተምህሮ ክህቡና ውዒሎም። እዚ ከዓ ብዓቢኡ ዝጠቅም ነቲ መንእሰይ ኣብ ኤርትራ ይኹን ኣብ ወጻኢ ይኹን ዘሎ እቲ ተመክሮ ናታቶም፣ መዓንጣኦም ሰጥ ኣቢሉ ስሮም ዓጢቖም እምበኣር ከምዚ ነይሩ፣ ንሕና ኸ ከምዚ ዘይዝገብረሉ ምኽንያት እንታይ ኣሎ ብዝብል ሓቦ ዝህብ ትምህርቲ እዮም ክህቡ ጸኒሖም። በዚ ነመስግኖም። ኣብቲ ዝደለናዮ ሰዓታት ከም ዘይውዳእ እፈልጥ ነይረ እየ። ኣብታ ትመጽእ ዘላ ሰሙን ነቲ ካልእ ሾው ካንስል ጌርና እንደገና ደጊምና ንዖም ከነቕርቦም ኢና። ንሱ ኸኣ ካብቲ ሕጂ ጠጠው ኣቢሎምሉ ዘሎ ምኽንያት ናይተን ዓቕምታት ናይተን ኮሌጃት ዝተኸፍታሉ ጀሚርና ብዛዕባ ናይ ሳውዝ ኣፍሪቃ ዝኸዱ ተምሃሮት፣ ከምኡ እውን ድሕሪኡ ዝተመልሱን ዘይተመልሱን፣ ኣብ መንጎ መንግስቲ ኤርትራን ኣብ መንጎ እቶም ተምሃሮት ኣብ ሳውዝ ኣፍሪቃን ዝነበሩ እንታይ ዓይነት ምጉናጽ ከም ዝነበረ፣ ሕጂ ኸ መደምደምታ ክኸውን፣ ሕጂ ኸ እንታይ ይገበር? ብዛዕባ ታሪኽ ምፍላጥ ጽቡቕ እንድዩ። ነቲ ታሪኽ ፈሊጥካ ኸኣ ብኸመይ ኢኻ ንመጻኢ ትገጥሞ ዝብል ሕቶ እውን ኣሎ። ንምሳሌ ኣብዚኣ ሓንቲ ክልተ ደቂቕ ዕድል ንተወልደ ስእላይ ክህቦ እየ። ተወልደ ስእላይ ዓሚ ሓንቲ ሕቶ ኣቕሪበልካ ነይረ። እታ ሕቶ ኸኣ ለውጢ እንተመጺኡ ምሁር ኤርትራዊ ኮነ ወይ ህዝቢ ኤርትራ ሃገር ክመርሕ ይኽእል ድዩ ኢለካ፣ እታ መልሲ ኣይኮነ ኣይንኽእልን ኢልካኒ ነይርካ። ኣብዛ ውሽጢ ዓመት እዚኣ ዝተገብረ ለውጢ ኣሎ ዶ? ክንመርሕ ንኽእል ዶ መስለካ? ቴንክ ዩ ናዝ። ልክዕ ኣለኻ። ዓሚ ካብቲ ኣጸቢቐ ደስ ዝበለትኒ ሕቶታትካ እያ ነይራ። ምኽንያቱ ኩሉ ግዜ እቲ እዚ ስርዓት ኣብ ሳም ፖይንት ከብቅዕ ምዃኑ ፈሊጥና እቲ ዝግበር ዘሎ ቃልሲ ንሓርነት ክዕወት ናይ ግድን እዩ። ሕጂ ንብድሕሪኡ ነታ ሃገር ሰላማዊ ምስግጋር ክንገብረላ ድልዋት ዲና ኢልካ ሓቲትካ ነርካ። ኣክቹሊ ዓሚ ልክዕ ኣብ ውሽጢ ወርሒ ናይ ኣብይ ምምፃእን እቲ ናይ ሰላም እንታይ ፍራሞምን እዩ ነይሩ። ነዚ ሕጂ ዝኸውን ዘሎ እውን ብልክዕ ዳርጋ ፕሬዲክት ጌርናዮ ነርና ሽዑ ሓቂ ከም ዘይነበረን ንሕና ከዓ ድልዋት ከም ዘይነበርናን። ኣብዚ ሰዓት እዚ ግን ኣብ ዝሓሸ ደረጃ ኣለና። ሕጂ እውን ሙሉእ ሙሉእ ድልዋት ኢና ክብለካ ኣይደፍርን፣ ግን ካብ ዓሚ ኣፀቢቕና ኣብ ዝሓሸ ደረጃ ኣለና። ኦኬ። ኣስፊሕና ንዛረበሉ ንኸውን ኣብ ዝመፅእ፣ ምክንያቱ ከም ዝበልካ መወዳእታ ብዛዕባ ፅባሕ እንታይ ክንገብር ኣለና ኢልካ ኣለኻ። ከይትርስዓ ግን ኣብ ዝመፅእ ኣብ ናይ 2001 ኣገዳሲ ማይልስቶን ናይ ዊዓ ተወስድሉ ተምሃሮና፣ ኣነ እውን ኣብኡ ነይረ ሽዑ። ኣብ 2002 ከም ዝበልካዮ ናይ ደቡብ ኣፍሪቃ ክህልወና እዩ። 2004 እውን ንመጀመርያን ንመጨረሻን ግዜ ኢሳያስ ኣብ ኣስመራ ዩኒቨርሲቲ መፂኡ ኣኼባ ክገብር ሽዑ እውን ኣብኡ ኣለኹ ኣነ። ካብ ሳውዝ ኣፍሪካ ኦኬ፣ ተመሊሰ ግን ማለት እዩ። ኣብ ከመይ ገይሩ 2006 ኢሳያስ? ብወግዒ እቲ ዩኒቨርሲቲ ዝተዓፀወሉ እንዲ እዚታት ከተምፆ እንዲኻ። ንሕጂ ግን ከም ዝበልካዮ ኣብዚ ሰዓት እዚ ኣነ I'm more comfortable። ነዚ ከዓ ቀንዲ ከዓ እቲ ፍርያት ናይ ኣስመራ ዩኒቨርሲቲ ዝኾነን ካልእ ምሁርን ነዚ ናይ ይኣክል ምንቅስቃስ ይዓስሎ ስለ ዘሎ፣ ይነጥፍ ስለ ዘሎ፣ እታ ኣነ እታ ዝዓበየት ፀላኢትና ኢለ ዝኣምነላ ኣብዚ ቃልሲ ናይ ሓርነት፣ እቶም ዝድግፉስ ትፈልጦም ከማን ከመይ ኣፕሮች ክትገብሮም እንታይ ክትገብር ኦኬ። ኣለካ ትፈልጥ። እቲ ሰቕ ዝበለ ግን ከምቲ ማርቲን ሉተር ኪንግ ዝበሎ ሲ ኣብ መወዳእታት ድምፂ ናይ ፀላእትና ዘይኮነስ ስቕታ ናይ ፈተውትና ኢና ክንዝክር ዝበሎ፣ እቶም ስቕ ኢሎም ዘለዉ ብናተይ ኣገላልፃ ጌጋ ተኮይና ኣርሙኒ፣ ይድግፉ እዮም ዘለዉ ዝብል እምነት ስለ ዘለኒ፣ ሕጂ ግን ካብቲ ስቕታ ግን እንዳወፀ ይኸይድ ስለ ዘሎ እቲ ኩሉ እቲ ኤርትራዊ፣ ብዝያዳ እቲ ምሁር ኦፍ ኮርስ ከም ዝበልናዮ፣ ብሉፕሪንትን ገለን ከዳሉን፣ ፅባሕ ንግሆ ስለዚ ነዛ ዓዲ ከመይ ነመሓድራ ኢሉ ክመያየጥ፣ በብዓውዱ ኔትወርኪንግ ፈጢሩ ድዩ ካልእ፣ ይጀማመር ስለ ዘሎ፣ ብጣዕሚ ተስፉው እዮም ጽቡቅ ሰዓት እዚ። ሰጒምና ንቕድሚት ኣለና ማለት እዩ ብሓፂሩ። ሰጒምና ኣለና ንቕድሚት። ኦኬ፣ ኣይ ታንክ ዩ። እምበኣረይ ክቡራት ኣሕዋት፣ ደጊመ፣ ኣየመባፅዓኩም ዝመፅእ ዘሎ ሰሙን ካብዚ ክንቅፅል ኢና። ንሎሚ ምሸት ግን በቲ ዝሃብኩምና ኣስተምህሮ ይቐንየልና እንዳበልኩ ንክቡራን ሰማዕትና ናይ ሎሚ ምሸት መደብና ኣብዚ ከም ንዓፁ ይገልፅ። ኣይ ታንክ ዩ ንኩልኹም። ታንክ ዩ ናዝ፣ የቐንየልና ናዝ፣ ዶክተር የቐንየልና መንግስት። ኣሕዋት። ምሸት ኣምሲና። ታንክ ዩ።